ኣሜን። ኣሜን፣ ኣሜን። ክብሪ ንኣምላኽ ይኹን። ደው ኢልና ከለና ከምቲ ኩሉ ግዜ ንገብሮ ክንብል ኢና። ኣሜን። ኩላትና ካብ ዘለና ሓፍ ንበል ሓንሳብ ሓንቲ ደቂቕ። ማሻ ካታሪ ካታቦሶሪ ከላቦዶሪ ቫና ማና ማንቶ ፕሮሶቪናሞስ። ኣነ እስከ ንብል ኢና። ጅግና እየ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ሰዓሪ እየ። ኣነ ብርቱዕ እየ። ብደም የሱስ ዝተዓደግኩ ናይ ሓድሽ ኪዳን ኣገልጋሊ እየ። ስለዚ ክፉእ ኣይትንክፈንን እዩ። ሕማቕ ኣባይ ቦታ የብሉን። ብደም የሱስ ተሸፊነ እየ። ኢድ ኣምላኽ ምሳይ ኣላ። ስለዚ ድነብሮ ናብራ ኩሉ ናይ ዕረፍቲ ናብራ እዩ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ጎይታ ይባርክ። የእግዚአብሔር ሰው ተባረክ። ተባረኹ ኩላትኩም፣ እንኳዕ ብሰላም መጻኹም። የሱስ ጎይታ እዩ። መዘምራን ጎይታ ይባርክን። ኩላትኩም እግዚኣብሔር ይባርኩም። ግዜ ምስ ናይ ልቺ ሎማዓንቲ ከይዳ ነይራ፣ ደንጉያ መጽያ፣ ደንጊኹም መጻኹም። ልቺ ደንጉያ መጽያ። እቲ ግዜ ቁሩብ ተመጢጡ ኣሎ። ኣነ ኸኣ ኣብ ምዱብ ግዜ ክውድእ። ኣሜን ዶ? ሕራይ ዝብል ሰብ ተሎ ኢዱ ከምዚ ክገብር እዩ። ወይ ቀልጢፈ ክውድእ። ቀልጢፈ ክውድእ ወላ ኣብ ምዱብ ግዜ ክውድእ? ኣብ ምዱብ ግዜ ምሽ? እቲ መንፈስ ከም ዝበለና። ያ፣ ምክንያቱ ቁሩብ እቲ ግዜ እንድሕር ከይዱሲ፣ ሰዓት ከይትርእዩ፣ መዓስ ድውድእ ከይትብሉ፣ እቲ መንፈስ ኣምላኽ ከም ዝበለና ክንገብር ኢና። ኣምላኽ ይባረኽ። የሱስ ኣሎ። ነቲ ጎንኻ ደሎ የሱስ ኣሎ በሎ። ኣብ ህይወትካ በሎ። ሎማዓንቲ እግዚኣብሔር ተኣምራት ክገብር እዩ። ማካሳ እግዚኣብሔር ተኣምራት ክገብር እዩ። ኣምላኽ ምስክረይ፣ ሎማዓንቲ ከምቲ ዝሓለፈ ግዜ ኣይኮናን ክንከይድ። ኣሜን። ሎሚ ፍልይ ዝበለ ነገር ኣሎ። ኣሜን። እግዚኣብሔር ኣብ ጸጽባሕ ሓድሽ እዩ። እግዚኣብሔር እስከ በል፣ ኣብ ጸጽባሕ ሓድሽ እዩ። እሙን ምዃኑ ኸኣኒ ዓቢ እዩ። እግዚኣብሔር ኣብ ጸጽባሕ ሓድሽ እዩ። እሙን ምዃኑ ኸኣ ዓቢ እዩ። እግዚኣብሔር ኣብ ጸጽባሕ ሓድሽ እዩ። እንታይ ማለት እዩ? እሱ ኢልካ ክትደግም ከለኻ፣ ዘዳግም ትፈልጦ ኢኻ ምሽ? ዘዳግም። ዘዳግም እንታይ ማለት እዩ? እሱ ኢልካ ምድግጋም ማለት እዩ። እቲ ብምሉኡ ዝነበረ ኣብ መጽሓፍ ሓሙሽተ ነይረን ሓቂ ዘሎ ኣብቲ ናይ ክሳይ፣ ኣብቲ ናይ ኦሪት ኣርባዕቲኤን ሲ ኣበይ ተደጊመን? ኣብ ዘዳግም ደጋጊሞን። ከምዚ ኮይና፣ ከምዚ ኮይና፣ ንምንታይ? We remember፣ ዘክሩ ማለት እዩ። ኣሜን። ሎማዓንቲ እግዚኣብሔር ሓድሽ እዩ። ኣነ ምእንታን ሓይሊ ክረክብ ስኻ ዓው ኢልካ ኣሜን በለኒ። እግዚኣብሔር፣ እግዚኣብሔር እሞ ብሓድሽ ክበጽሐካ እዩ ሎማዓንቲ። ኣምላኽ ምስክረይ፣ ሎማዓንቲ ብሓድሽ ክበጽሐኩም እዩ። ኣሜን። ኣምላኽ ምስክረይ፣ ኣነ ኣይፈልጥን እየ ከመይ ኢለ ከም ዘገልግል ሎማዓንቲ። ከምቲ መንፈስ በለኒ ግን ክኸውን እየ። ኣሜን። ስለዚ እግዚኣብሔር ኣርእስተይ ማለት እዩ። እግዚኣብሔር ዘለዎ ህይወት። እግዚኣብሔር ዘለዎ ህይወት። እግዚኣብሔር ዘለዎ ህይወት ማለት እግዚኣብሔር ምሳኻ ምንባር ማለት እዩ። እግዚኣብሔር ዘለዎ ምንቅስቓስ፣ እግዚኣብሔር ዘለዎ ኣገልግሎት፣ እግዚኣብሔር ዘለዎ ሓዳር፣ እግዚኣብሔር ዘለዎ ቢዝነስ፣ እግዚኣብሔር ዘለዎ ትምህርቲ፣ እግዚኣብሔር ዘለዎ ኤቭሪቲንግ ምእንታን ክኸውን ሎማዓንቲ ብዛዕባ እዚ ነገር ክዛረብ እየ። Are ready? እዚ ገዛ ሙቐት ገይሩ ኣሎ፣ ሓቀይ ምሽ? ሕጂ እንታይ ይገብር ምስልኩም? ሙቐት ገይሩ ኣሎ? እንታይ ኢና ንገብር ምስልኩም? ክብሪ ንኣምላኽ። ክዛረብ ዶ? እወ፣ እንድሕር ሙቐት ኮይኑ፣ እቶም ዓቕሚ ዘለኩም እንታይ ትሓስቡ ኣእምሮኹም ምስልኩም? እዛ ገዛ እዚኣ ሲ ቬንቲሌተር የድልያ ኣሎ። ስለዚ ቬንቲሌተር ሲ ክገዝእ ኣለኒ ኢልኩም ኣብ ውሽጥኩም ምምጻእ። ኣሜን ዶ? እወ፣ ቢኮዝ እዚ ቤት ኣምላኽ እዩ። ናይ እግዚኣብሔር ቤት እዩ። ክንገፍሕ ኢና፣ ክንሰፍሕ ኢና፣ ካብ ዘለና ክንከይድ ኢና። ስለዚ እቲ ዓቕሚ ዘለዎ ሰብ ኣነ ሓንቲ ቬንቲሌተር በቲኣ ገብር እየ፣ እቲ ሓደ በቲ ሓደ ገብር፣ ይበዝሕ፣ ዝሒልና ንግልገል ማለት እዩ። ኣሜን። ኣሜን ዶ? መቸም እንድሕር ዳ የሱስ ጎይታ እዩ። እግዚኣብሔር ጓሳይ እዩ። ዝጎድለኒ ኸኣኒ የብለይን። ኣብ ልሙዕ ሻኻ፣ ሽዑ ኸ እንታይ ዝብል? ይወስደኒ። ብዲነ ዲነ ሞት እኳ ተኸድኩ ክፉእ። ዋይ! እግዚኣብሔር ምሳይ። እግዚኣብሔር ዘለዎ ህይወት ማለት እግዚኣብሔር እንስኻ ኣብ ዘለኻዮ ኣሎ ማለት እዩ። ውይ፣ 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 ውይ። ኣምላኽ ምስክረይ፣ ሎማዓንቲ ኣብ ልብኻ ነፊሕኻ ክትወጽእ ኢኻ። ምክንያቱ ምሳኻ መን ኣሎ? እግዚኣብሔር ኣሎ። ምሽ ሓቀይ? እግዚኣብሔር ጓሳየይ ማለት ሲ እግዚኣብሔር ኩሉ ግዜ ምሳይ ኣሎ ማለት እዩ። እግዚኣብሔር ኩሉ ግዜ ምሳኻ እንድሕር ኣሎ፣ እሱ ይዋጋልካ፣ ንሱ የብልዐካ፣ ንሱ ይቕልበካ፣ ንሱ የስካ፣ ንሱ ይመርሐካ፣ ንሱ ይዕረፈካ። ሎማዓንቲ እግዚኣብሔር ምሳይ ዝብል ሰብ ከምዚ ክገብር እዩ። ኣሜን። ከምዚ፣ ከምዚ፣ ከምዚ። ቢኮዝ እግዚኣብሔር ሎማዓንቲ ብሓይሊ ምሳኻ ኮይኑ ስርሑ ክሰርሕ እዩ። ብዲነ ዲነ ሞት እኳ እንተኾንኩስ ክፉእ ኣይፈርሕን እየ። ሞት እኮ ኣሎ፣ ሞት እኮ ኣሎ። ግን እንታይ ኢሉ? ኣብ ቅድሚ ገጽ ጸላእተይ ኣንታ ዓው ኢልካ ኣሜን በለኒ። ኣብ ቅድሚ ገጽ ጸላእተይ መኣዲ ዝሰርዓለይ ማለት በዚ ሞት ኣሎ፣ በዚ ውግእ ኣሎ፣ በዚ ሕማም ኣሎ፣ በዚ ጭንቀት ኣሎ፣ በዚ ወረ ኣሎ፣ ከምኡ እናሃለ ከሎ እግዚኣብሔር መጺኡ መኣዲ ሰሪዑ ብላዕ ኣብለካ። ውይ! ሃሌሉያ! ያ፣ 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 ያ። ሎማዓንቲ ኣየራትና ብትንቢት መሊኡ ኣሎ። ኣየራትና ሎማዓንቲ ብኻልነት ኣምላኽ መሊኡ ኣሎ። እግዚኣብሔር ሎማዓንቲ ስርሑ ክሰርሕ እዩ። ኣሜን። ምክንያቱ ኣየራት ሎማዓንቲ እግዚኣብሔር ተቆጻጺርዎ ኣሎ። ስለዚ እግዚኣብሔር ጓሳ ኢሉ፣ ጎይታ ክዛረብ ከሎ ሕያዋይ ጓሳ ኢሉ፣ ህይወቱ በጃ ዓው ኢልካ፣ ዓው ኢልካ። ኣነ እንታይ ኢሉ? ሕያዋይ ጓሳየ፣ ህይወተይ ከኣኒ ኣክኒ ኣባግዐይ የሕሊፈ ይህብ። ቢኮዝ እንታይ? እቲ እሰን ዝነብርኦ ናተይ ናብራ ምእንታን ክኸውንሲ ኣነ ኣክንደአን ሞይተ እቲ ናተይ ናብራ ክነብርኦ ይገብር ማለት እዩ። ስለዚ ኢየሱስ ክርስቶስ ጥዑም ናብራ ምእንታን ክንነብር ዘላለማዊ ዝኾነ ናብራ ሂብና እዩ ንዓና። ካብ ሎማዓንቲ ትነብሮ ናብራ ኣምላኽ ምስክረይ ይእውጀልካ ኣለኹ፣ ኣምላኻዊ ህይወት እዩ። ማራካታሶ ጎድልኒ ዝበሃል ካብ ሎማዓንቲ ኣይክስማዕን እዩ። ኣምላኽ ምስክረይ ሓሚመ ዝበሃል ካብ ሎማዓንቲ ኣይክስማዕን እዩ። ተጨኒቐ ዝበሃል ካብ ሎማዓንቲ ኣይክስማዕን እዩ። ምክንያቱ ኣብቲ ናትካ ህይወትሲ እግዚኣብሔር ብምልኣት ክነብር ክጅምር እዩ። መን እዩ ሎማዓንቲ ዘፍቅድ? ቃል ኣምላኽ ክዛረብ ከሎ ሳይለ ኣብ ደገ ደው ኢለ መላየ ባዕልኻ ዓው ኢልካ ኣብ ደገ ደው ቀጽሎ እብለካ ኣለኹ። ኣብ ደገ ደው ዓው ኢልካ ኩላትካ። እንሆ ኣብ ደገ ደው ኢለ ኳሕኳሕ የብል ኣለኹ። ሓደ እኳ ድምፀይ ሰሚዑ እንተኸፈተኒ ናብኡ ክኣትወ ኣብኡ ክድረረ እሱ እውን ምሳይ ክድረር እዩ። Which means እንድሕር ደኣ እግዚኣብሔር ኳሕኲሑ እንድሕር ደኣ ከፊትካዮ እግዚኣብሔር ሲ ኣብ ውሽጥኻ ይነብር፣ ነብር ጥራሕ ኣይኮነን፣ ሒዝዎ ዝመጽእ ኣስቤዛ ኣሎ። ሒዝዎ ዝመጽእ ኣስቤዛ ኣሎ። ኣብኡ ክኣትወ ኣብኡ ዋይ ያይ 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 ያ። Oh my God, my God። ኣብኡ ክኣትወ ኣብኡ ክድረረ እሱ ምሳይ ክድረር እዩ ማለት እቲ ንዓኻ ደደለየካ ነገር ሒዝዎ ምስ መጸ ሒዝዎ ምስ ኣተወ ሒዝዎ ኣይምለስን እዩ። ኣንታ ኣሜን። ኣነ ኣምላኽ ምስክረይ ሕቡእ ሕማም ሎማዓንቲ ክፍወስ እዩ። ምክንያቱ እቲ ኣስቤዛ ወይ ከዓ እቲ ድራር ዝብሎ ዘሎ ፈውሲ እዩ። ካልእ ክኸውን ኣይክእልን እዩ። ዕረፍቲ ካልእ ክኸውን ኣይክእልን እዩ። በረኸቲ ካልእ ክኸውን ኣይክእልን እዩ። ቅብኣቲ ካልእ ክኸውን ኣይክእልን እዩ። ሎማዓንቲ ኣነ ታረኛ እየ ዝብል ሰብ ኣሜን። የሱስ ጎይታ እዩ። እግዚኣብሔር ዘለዎ ህይወት ምንባር ማለት ዓሪፍካ ምንባር ማለት እዩ። ከምኡ ይበሃል ነይሩ፣ ደጊሞ ነይሩ ናይ ኣምላኽ ሰብ፣ ደጊማቶ ነይራ ናይ ኣምላኽ ሰብ። ኢሳፋጥ ገለ ኢሎም ክልቲኦም ሲ ብሓንሳብ ኣምፅኦም ምሽ ኢሳፋጥ ተጨኒቑ ተናዊፁ ኣርእስቲ ኣይኮነን፣ ስለ ዝደጋግሞ ግን ክዛረበሉ እየ። ተጨኒቑ ተናዊፁ ዓቕሉ ፀቢቦ እንዳሃለዎ ሲ ህላውነት ኣምላኽ ሰሚዕዎ። ኣንታ ኣሜን ዶ? ተጨኒቑ ተናዊፁ ሲ ዓቕሉ ፀቢቦ ኣላፍ ሰራዊት ከቢቦሞ እንዳሃለዎ ከለዉ ሲ ህላውነት ኣምላኽ ተሰሚዕዎ። ሽዑ እንታይ ኢሉ? ብእግዚኣብሔር ኣምላኽ እመኑ እሞኒ፣ ብእግዚኣብሔር ኣምላኽ እመኑ እሞኒ፣ ብእግዚኣብሔር ኣምላኽ እመኑ እሞኒ ክትዕርፉ ኢኹም፣ ብነቢያት እመኑ እሞኒ ክቐንዐኩም እዩ። መዓስ ኢኹም ኢሉ ናይ እግዚኣብሔር ህላውነት ኣብ ህይወቱ ምስ ተሰምዖ እዩ። ስለዚ ህላውነት ኣምላኽ ኣብ ህይወትካ ክስምዐካ እንድሕር ጀሚሩ፣ በዚ ገለ ይኸውን ኣነ ብእግዚኣብሔር ዝኣምን፣ በዚ ገለ ይመጽእ ኣነ ብእግዚኣብሔር ዝኣምን፣ በዚ ገለ ይወጅ ኣዋጅ ይወጅ ብእግዚኣብሔር ዝኣምን። ስለዚ እቲ ክትንክፈካ ዝመጽእ ሓይሊ ከይተንከፈካ እዩ ዝምለስ። ወላ ሓደ ሰጓጊ ደይብሉ፣ ወላ ሓደ ኣጨናቒ ደይብሉ፣ ከም ብዙሕ ሰራዊት እግዚኣብሔር ድምፂ ምስ ገበረ ሰራዊት ብምሎም ፋሕ ብትን ይብሉ። ዋይ ድምፂ እግዚኣብሔር መፂ ኣሎ። ኣታ ኣሜን ኣሜን ኣሜን። ኣምላኽ ምስክረይ ክንገረኩም ኢሉ መዓንቲ ኣሜን። ትዛረብዎ ዘረባ ሎማዓንቲ ታራ ዘረባ ኣይክኸውን እዩ። ሓይሊ ዘለዎ ዘረባ ክኸውን እዩ። እግዚኣብሔር ኣብ ህይወትኩም ክሰርሕ ኣሜን። ስለዚ ናብቲ ትምህርተይ ክኸይደ ኢሳያስ ከተንበለ ኢኻ ናይ ኣምላኽ ሰብ። ኢሳያስ 25 ጥቕሲ 6። ኢሳያስ በዚኣ ክንጅምርና ኣሜን። ኢሳያስ 25 ጥቕሲ 6። ኢሳያስ 25 ጥቕሲ 6። ኢሳያስ 25:6። እግዚኣብሔር ጎይታ ሰራዊት ኣብዚ ከረን እዚ ምሳሕ ብስቡሕ ብልዒ ንኹሎም ህዝብታት ክገብረሎም እዩ። ምሳሕ ብርቱዕ ወይኒ ኣንጉዕ ብዝመልኦ ስቡሕ ብልዒ፣ ምሳሕ ብርቱዕ ጥሩይ ወይኒ ክገብር እዩ። ኣሜን። እግዚኣብሔር ጎይታ ሰራዊት ኣብዚ ከረን እንታይ ክገብር እዩ? ምሳሕ ክገብር እዩ። ሃሌሉያ። እግዚኣብሔር ጎይታ ሰራዊት ኣብዚ ከረን እዚ እንታይ ክገብር እዩ? ምሳሕ ክገብር እዩ። ምሳሕ ጥዑም ኣንጉዕ ብርቱዕ ወይኒ ገይሩስ እንታይ ክገብር እዩ? ምሳሕ ክገብር እዩ። ኣብቲ ምሳሕ ዝዕደሙ እቶም መንነት ናይ ኣምላኽ ዘለዎም እዮም። ኣሜን። እግዚኣብሔር ምሳሕ ገይሩሲ ንመን ዕድም? ነቶም ናቱ እዩ ዝዕድም። ተዛሪበ ኣለኹ ዓንተ ወይ ደው ኢሉ ኳሕኳሕ ዘብል እንድሕር ደኣ ክፈተሉ ኮይኑ፣ ኣብዚ ዕድመ እዚ፣ ኣብዚ ምሳሕ እዚ ክዕደም ዘለዎ ከዓኒ ውሉድ ኣምላኽ እዩ። ኦ፣ ሃሌሉያ። ኣብ ናይ እግዚኣብሔር መኣዲ እየ ዝብሎ ኣለኹ። ኣሜን። ኣብ ናይ እግዚኣብሔር መኣዲ፣ ኣብቲ ስቡሕ መኣዲ እግዚኣብሔር ዘዳለዎ ምሳሕሲ እግዚኣብሔር ንዝኾነ ሰብ ኣይጽውዕን እዩ ኣብኡ። ኣብኡ ተጸዊዑ ኣብቲ ምሳሕ ዝዕደም ሰብሲ ዳግም ዝተወልደ ሰብ እዩ። ኦ፣ ሃሌሉያ። ነገርካ ኣለኹ ሎማዓንቲ። ዕድሜኻ ቫሉ ኣለዎ። ዕድሜኻስ ቫሉ ኣለዎ። ትፈልጡ ዲኹም? ዝዓደመካ ሰብሲ ከም ዝዓደመካ ርኢኻ ኢኻ ትመላለስ። ሓቀይ ደ? ሓደ ኖርማል ሰብ ተዓዲምካ ኖርማል ኮንካ ኢኻ ትኸይድ። ሓደ ብሉጽ ሰብ ተዓዲምካ ከዓኒ ብሉጽ ነገር ሒዝካ ኢኻ ትኸይድ። ስለዚ ሎማዓንቲ ሰማይን ምድርን ዝፈጠረ እግዚኣብሔር ኣምላኽ ጌታ ሰራዊት እንታይ ይብል ኣሎ? ምሳሕ ዓዲመ፣ ምሳሕ ሰሪሐሲ ስቡሕ እያ ዳለሲ ተገብረ ህዝበይ ክዕድም እየ፣ ምሳይ ከኣ ኣብኡ ምሳሕ ይብል ኣሎ እግዚኣብሔር። ኣንታ ኣሜን ዶ ኣበይ? ኣበይ ኢሉ ኣሎ? ኣበይ ኢሉ ኣሎ? ኣብ ከረን ኢሉ ኣሎ። ኣሜን። ናይ እግዚኣብሔር ስፍራ ከረን እዩ። ኣብ ታሕቲ ምምላስ የለን። ኣሜን። ኣብ ታሕቲ ዕድመ ዝበሃል የለን። ናይ እግዚኣብሔር ናብራ ኣብ ከረን እዩ፣ ኣብ ላዕሊ እዩ። ህይወተይ እስከ በል፣ ካብ ሎማዓንቲ እስከ በል፣ ኣብ ላዕሊ ይኸውን እስከ በል፣ ኣብ ከረን ይኸውን እስከ በል። ምኽንያቱ እስከ በል፣ እግዚኣብሔር እስከ በል፣ ስፍሩ እስከ በል፣ ኣብ ከረን እዩ። ስለዚ ኣብ ከረን እግዚኣብሔር ምስሑ ኣዳልዩ ዝተገበለ ይዕድም ኣሎ ህዝቡ። እንታይ ገብሩ? ምስኡ ምንታን ክበልዑ፣ ምስክርነት ምንታን ክኾኑ። የሱስ ክርስቶስ ኣብ መወዳእታ ምስ ተታሕዘ፣ ቅድሚ ምትሓዙ ድራር ዓዲሙ ንሃዋርያት ኮፍ ኣቢሉ ምዒድዎም እዩ። ኦ ማይ ጋድ! እግዚኣብሔር ሚስጥሩ ንሕዳ ንህዝቡ ክነግር ኮይኑ፣ ምስኡ ግዜ ክወስዱ ክኽእሉ ኣለዎም። ኣሜን ዶ ክሰምዕ? ሓደ ሚስጥር ሎማዓንቲ ኣብ ህይወትካ ክግለጽ ኮይኑ እግዚኣብሔር ምሳሕ ዓዲሙ ኮፍ ኣቢሉ ምስኡ ከዛርበካ ኣለዎ ከም ውላዱ። ያና ማካታ ካያያ። ክነግረካ እየ ሎማዓንቲ፣ ክብሪ ንኣምላኽ ይኹን። ሕልክልክስ ናብራ ሎማዓንቲ ከብቅዕ። ኣሜን። ሕልክስክስ ናብራ። ምስ መን ትዛረብ ኣለኻ፣ ምስ መን እንታይ ትገብር ኣለኻ፣ ከይተረደእካ፣ ስቕ ኢልካ ትማለስ፣ ሰዓቱ ትወጽእ፣ ከምኡ ክርስትና ዝበሃል የለን። ክርስትና ማለት ጨካን ናይ ኣምላኽ ሰራዊት ኮንካ ኣብ ቅድሚ ኣምላኽ ክትመላለስ ኣለካ። እንታይ ኢለኩም ነይረ ወዳኝ? ኣብዚ ቃል እዚ እንድሕር ኣንቢብኩሞ እንታይ ዝበሎ? እግዚኣብሔር መን? እግዚኣብሔር መን? ጎይታ ሰራዊት ዝበሎ፣ ጎይታ ሰራዊት ዝብል ዘሎ ቃል ንምንታይ ይጥቀመሉ ኣብ መጽሓፍ ቅዱስ? ጎይታ ሰራዊት ማለት ናይ ሰራዊት ጀነራል ማለት እዩ። መራሒ ማለት እዩ። ኣብዚ እዚ ቃል ክጥቀም ከሎ እግዚኣብሔር ጎይታ ሰራዊት እንክብል ከሎ ንሰራዊቱ ዓዲሙ ዝሰርሖ ምሳሕ እዩ። ኣሜን፣ ኣሜን። ሎሚ ሰራዊት ኣምላኽ ኣሎ ድዩ ማእኸልና? ሰራዊት ኣምላኽ ኣሎ ድዩ ማእኸልና? ሰራዊት ኣምላኽ ኣሎ ድዩ ኣብዚ ጉባኤ እዚ? ሎማዓንቲ ኣምላኽ ምስክረይ ንዓኻ እዩ እግዚኣብሔር ዓዲምካ ዘሎ። ምክንያቱ ጎይታ ሰራዊት ክብል ከሎ ራባ ካሳ ካሻ። እግዚኣብሔር ጎይታ ሰራዊት ክብል ከሎ ጀነራል ኮይኑ ተገሊጹ። ሓንቲ መዓልቲ ዲያና ትበሃል ሰበይቲ እንድሕር ሰሚዕኹም ኮንኩም ምስክርነት ኣብ ሩስያ ናይ ኮሚኒስቲ ናይ ደቂ ኣንስትዮ ሓላፊት ነበረት። ሃያ ካሳካያ ፕሮዲያስ ኣዳና ማካላይ። እንታይ ሪኣ ኣለኹ መሲልካ? ልክዕ ኣብ መንፈሳዊ ዓለምሲ ሓደ ነገር ጎይታ የርእየኒ ኣሎ። ተዓዲምካ እንዳኸድካ ከለኻሲ ትርኢትካ ተለዊጡ፣ ኣካድናኻ ተለዊጡ፣ ናብራኻ ተለዊጡ፣ ህይወትካ ተለዊጡ፣ ምረትካ ተለዊጡ፣ ሓሳብካ ተለዊጡ፣ ኩሉ እንትናኻ ተለዊጡ። ምክንያቱ እብለካ ኣለኹ ኣምላኽ ምስክረይ፣ መን ምዃንካ ክፈልጠካሲ፣ ኣብ ባህሊ ዓለም ድሓቀይ መን ምዃንካ ክፈልጠካሲ ምስ መን ከም ትኸይድ ንገረኒ። ሎማዓንቲ ኣምላኽ ምስክረይ እግዚኣብሔር ጌታ ሰራዊት ዓዲሙ እንድሕር ደኣ ኮፍ ኣቢሉ ምስኡ እንድሕር ደኣ ምሳሕ በሊዕኻ መጺኻ ዘረባኻ ኩሉ ምስትውዓልካ እዩ ክኸውን። ውይ፣ ያና ኣማካስ ኣይርደእካን ዘሎ። ክብሪ ንኣምላኽ ይኹን። ካብ ሎማዓንቲ ትዛረቦ ዘረባ ክርስቶስ ጥራሕ ክኸውን እዩ። ካብ ሎማዓንቲ ትብሎ ቃላት ሎማዓንቲ ክርስቶስ ጥራሕ ክኸውን እዩ። ካልእ ዘረባ ሎማዓንቲ ኣይክዛረብን ኢኻ። ኣብ መልሓስካ ዝቕመጥ እግዚኣብሔር ጥራሕ ክኸውን እዩ። ኣምላኽ ምስክረኝ። እዛ ሰበይቲ እዚኣ ሲ ጨካን ሰበይቲ እያ ነይራ። ብጣዕሚ ጨካን፣ ናይ ኮሙኒስቲ ብዙሕ ሰባት ዘቃጸለት፣ ዘንደደት፣ ብዙሕ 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 ሕማቕ ዝገበረት እያ። ሓንቲ መዓልቲ ተዓጂባ እናኸደት ከላ ሓደ ጀነራል ኣብ ቅድሚያ ጸኒሕዋ። You hear me? ሰምዐ ኣለኻ ዶ? ሓደ ጀነራል ኣብ ቅድሚያ ጸኒሕዋ። መን እዩ? እግዚኣብሔር ጌታ ሰራዊት። ናይ ሰራዊት ጀነራል ኮይኑ ጸኒሕዋ። ምስ ረኣየቶ ኩሉ ክዳኑ፣ ኣለባብሱ፣ ኣዘራርቡ ከዓኒ ካብቶም ናይቲ ዓዲ ሓለፍቲ ሰበ ስልጣን ኮይኑ ተራእይዋ። ምጽእ ኢላ፣ ጀነራል። ኣሜን። ጀነራል ማካሳካ ሎማዓንቲ ጸላእትኻ ሳላ ዓብየ ስልጣን እግዚኣብሔር እናቀባጠሩ ሎማዓንቲ ግዝኡኻ እዮም። ጸላእትኻ ሎማዓንቲ ሳላ ዓብየ ስልጣን እግዚኣብሔር እናቀባጠሩ ሎማዓንቲ ግዝኡኻ እዮም። ጸላእትኻ ሎማዓንቲ ሳላ ዓብየ ስልጣኑ እናቀባጠሩ ሎማዓንቲ። ኣሜን። ጸላእቲ ወንጌል እያ። ጸላእቲ ወንጌል ምጽኢላስ ምን ልታዘዝ? ምን ልታዘዝ? በየን መጺኻ? ናበይ ኢኻ? ካብ ኣፍ ፍልሒ እንድሕር ድሓርክሲ ወይለኺ። ኣነ እግዚኣብሔር ጎይታ ሰራዊት ካብ ሰማይ ንደቀይ ክጣበቕ እየ መጽየ። ስለዚ ካብ ዝትገብረ ዘለኻ ግብሪ ሎማዓንቲ ተመለሲ። በጥ ትርኢትካ ፍሉይ፣ ክዳንካ ፍሉይ፣ ማዕረግካ ፍሉይ። ከም ኖርማል ጀነራል ናይ ሶቪየት ኣይኮንካን። ንስኻ ፍሉይ ኢኻ። ኣምላኽ ምስክረይ። ከምኡ እናበለት ነዊሕ ግዜ ከይዳ፣ ናይ ሕክምና ናይ ኣእምሮ ተምጹላ፣ ገለ ተምጹላ፣ ገለ ተምጹላ፣ እቲ ዝረኣኽዎ ወላ ሓንቲ ክገልጾ ኣይክእልን እየ። ዓቢዳ ተጸሊላ ማካሳካ ያ ያ ያ ያ ያ። ኣንታ ሎማዓንቲ በካ ኣለዎ ኣብ ናይ እግዚኣብሔር ምሳሕ እንውዒልካ ዘረባኹም ይኸውን። ኣብቲ መኣዲ ናይ እግዚኣብሔር ሎማዓንቲ ተውዒልካ ዘረባኹም ይኸውን። ትዛረቦ ሲ ክኸውን ተጸሊለ ሓሚመ፣ ምክንያቱ ድምፂ ምስ ሰምዕኽዎ ከም ብርቱዕ ማይ ፈጺሙ ክርደካ ዘይክእል ማካሳ ካታራ ሃዋርያ ጳውሎስ ዝበሎ መወዳእታ ሰብ ክሰምዖ ዘይክእል ቋንቋ ቃላት ሰሚዐ ኢሉ። ሰባት ክሰምዕዎ ዘይክእሉ እግዚኣብሔር ናይ መወዳእታ ክብሩ ናይ መወዳእታ ድምፁ ምስማዕ እዩ። ኣሜን። ሰምዕ ናይ እግዚኣብሔር እስከ በል ናይ መወዳእታ ክብሩ ድምፁ ምስማዕ እዩ። ኣብ መኣዱ እስከ በል ምስኡ ኮፍ ኢለ ምሳሕ እንድሕር ደኣ በሊዐ ብምልኣት ድምፁ ክሰምዖ እየ። ኢየሱስ ጎይታ እዩ። ስለዚ ዋይ እግዚኣብሔር ሲ ንመን እዩ ዝዕድም ዘሎ? ንመን እዩ ዝዕድም ዘሎ እግዚኣብሔር? ንመን እዩ ዝፅውዕ ዘሎ? Who you? እንታይ ስለ ዘለካ ዝና ኢኻ ፀዊዕኻ እስኻ? ናብዚ ከረን፣ ናብቲ ዓብዪ ናይ እግዚኣብሔር ቦታ፣ ማንም ሰብ ዘይቀርቦ። እሞ ኸማን ሙሴ ምስ ቀረበ ሲ፣ ኣእጋርካ ውፅእ፣ እዚ ቅዱስ ቦታ እዩ እሞኒ፣ ተጠንቀቕ ዝበሎ ቦታ ሲ፣ ናብኡ ይወስድዎ። እግዚኣብሔር ክዛረብ ከሎ ንሰባት ናብ ከረን ይወስድ። ስለዚ ሙሴ ክዛረቦ ናብ ከረን ይድይብዎ። እግዚኣብሔር ከኣ ዘለዓለማዊ ዝኾነ ምሳሕ ሲ ኣብ ከረን ኣዳልዩስ ንህዝቡ ፀዊዕዎ። መን ኢኻ ንስኻ? እንታይ ታሪክ ስለ ዘለካ ኢኻ ንስኻ ትፅዋዕ ዘለኻ ናብቲ ምሳሕ? እንታይ ስለ ዝሰራሕኻ? እንታይ ስለ ዝገበርካ? ወላ ሓንቲ። ብጸጋ ብኸምኡ። ብጸጋ እስከ በል? ብኸምኡ። ኣነ እስከ በል? ዝገበርክዎ ወላ ሓደ የለን። ኣምላኽ ምስክረይ፣ ከምኡ ኢልካ ክትእመን ከለኻ ኣብ ህይወትካ ዝኸውን ነገር ኣሎ። ምክንያቱ ሰብሲ ከይምካሕ ምእንታንሲ ብእግዚኣብሔር መካሕ ዲሓ ኢሉ ዝምካሕ ሰብ ካብ ርእሱ እዩ ዝምካሕ፣ ብርእሱ እዩ ነገራት ዝምልስ። እንድሕር ብእግዚኣብሔር ክምካሕ ጀሚሩ ግን፣ ሕቶኡ ካብ ኣምላኽ እዩ ዝመጽእ። ስለዚ እግዚኣብሔር ሲ ኣብቲ ዘለዓለማዊ ዝኾነ ምሳሕ ዘዳለዎ ሲ ንዓኻ ዓዲምካ ኣሎ። ኣብኡ ስቡሕ ምግበይ ኣዳልየ ኣለኹ፣ ብርቱዕ ወይነይ ከኣ ኣዳልየ ኣለኹ። ህዝበይ ናብ ከረን ከደይቦ ኣብኡ ከኣ ምሳይ ክበልዕ እዩ። ኣብኡ ከኣ ምሳይ ክነብር እዩ ንዘለኣለም ከኣ። ሃሌሉያ። ንገርመኩም ሲ ኣብ መጽሓፍ ቅዱስ ዝዓበየ ተስፋ ተጻሒፉ ዘሎ ሲ ንሕና ዘለዓለማዊ ጻውዒትና ኣብ ናይ ኣብርሃም መኣዲ ኮፍ ኢልካ ምስ ኣብርሃም መኣዲ ምብላዕ እዩ። ኣብ መጽሓፍ ቅዱስ ከምኡ እዩ ዝብል፣ ምስ ኣብርሃም። ኣብዚ ግን እንታይ ይብል ኣሎ? ምሳይ ሲ መኣዲ ክበልዑ እዮም። ኣታ ኣሜን፣ ኣሜን፣ ኣሜን። ማካቶ ሮኮቶ ሪባስ። ሺናዎስ፣ ሎማዓንቲ ክጽልየ። ሕማም ክለዓል ከሎ በዚ ሪኣ ኣለኹ። በዚ ክነጥር ከሎ ሪኣ ኣለኹ። በዚ ክኸይድ ከሎ ሪኣ ኣለኹ። ስለዚ ናይ እግዚኣብሔር ህላውነት ቅልጥፍ ቅልጥፍ ኢለ ከይደ፣ ምሳኻ ክኸውን ከሎ መጀመርታ ምሕረት ኣምላኽ ይስምዓካ። ምሕረት ኣምላኽ እዩ ዝስምዓካ። ኣሜን። ምሕረት ኣምላኽ ዝስምዓካ ኣብ ኢሳያስ 43:25 ከም ዝብል ኣሎ። መሊሰ ሓጢኣትካ ኣይዝክሮን። ኣነ፣ ኣነ እየ፣ ኣነ፣ ኣነ እየ። ስለ ርእሰይ ኢለ ገበንካ ዝድምስሶ፣ መሊሰ ከኣ ሓጢኣትካ ኣይዝክሮን እየ። ኣነ፣ ኣነ እየ ኢሉ እግዚኣብሔር። ምእንቲ ርእሰይሲ ሓጢኣትካ ኣይገብሮን እየ፣ ኣይዝክሮን እየ። ሕጂ ሓደ ናጽነት ክስምዓካ ምእንታን ዝኸሰካ ሓይሊ ከይህሉ ብናጻ ክትመላለስ ኣለካ። ኣሜን ዶ? ስምዓኒ ብዚ ኣሜን። ዝኾነ ነገር ከይስምዓካ ምእንታን፣ ሓይሊ ምእንታን ክስምዓካ፣ ንሱ፣ ንሱ እዩ፣ ስለ ስሙ ኢሉ ኸኣ ሓጢኣቱ ዝርስዕ ኣይዝክሮን እዩ። ሓጢኣትካ ኣብ ምርሳዕ ባሕሪ እዩ ዘጥሕሎ። ኣሜን። ሓደ ግዜ ዝክር ዲኹም? ማካሳካሽ። ሓደ ግዜ ዝክር ዲኹም? ሓደ ግዜ ሓደ ነገር ኮይኑ ኣሎ። ሓደ ነገር ኮይኑ ኣሎ። ኣብ ወንጌል ዮሃንስ ምዕራፍ 8 ጥቕሲ 3፣ ኣነ፣ ኣነ፣ ሓዝዎ ሓራይ፣ ኣነ፣ ኣነ፣ ስለ ርእሰይ ኢለ ገብር ሓጢኣት ዝድምስስ እየ ዝብል ኣሎ። ሓቂ ምሽ? ኣብ ዮሃንስ 11:8፣ ኣብ ዮሃንስ 11:8 እዚኣ ክትሕዙኒ ኢኹም፣ ማለት ጽቡቕ ኢኹም ሓዙኒ ኢኹም እዚኣ። ኣብ ዮሃንስ 8 ካብ 3 ሓደ ቃል ኣሎ። ካብ ክንደይ? ካብ 3 እስካብ 11 ዘሎ። የሱስ ክርስቶስ ኮፍ ኢሉ ከሎ ኣብ ሓደ ቦታ ሓንቲ ኣመንዝራ ክትምንዝር ጸንሐቶ፣ ናብ ጎይታ ኣምጺኦማ። ናብ ጎይታ ኣምጺኦም ኢሎሞ፣ እዚኣ ኢሎሞ። ክትምንዝር ረኺብናዮ እሞኒ፣ ሓደ፣ ሓዙለይ ሓራይ። ክትምንዝር ረኺብናዮ እሞኒ፣ ብሕጊ ሙሴ፣ ብመን? ብሕጊ ሙሴ፣ ሙሴ ከም ዝኣዘዘና ብዳርባ እምኒ ተቐጥቂጣ እያ ክትመውት ዘለዋ። ስለዚ ንስኻ ካብ ኣምላኽ ተላኢካ ከም ዝመጻኻ ሰብ ንሙሴ ከም ተኽብሮሲ ብዛዕባ እዚ ሰብ እዚኣስ እንታይ ትብል ኢሎሞ። ፕሬዝ ጋድ፣ ፕሬዝ ዘ ሎርድ። ክፍትንዎ፣ ክቐትልዋ፣ ክልተ ሓሳብ ምሽ፣ ንዑ ክፍትንዎ፣ ንዓኻ ክቐትልዋ። ንሳ ኣይትመውትን እያ፣ ናብ ስብሒ መኣዲ እያ ትኸይድ። ኣሜን። ንሳ እንታይ ትኸውን እያ? ኣይትመውትን እያ፣ ናብ ስብሒ መኣዲ እያ ትኸይድ። ናብቲ ኣምላኽ ዘዳለዎ መኣዲ እያ ትኸይድ። ኣሜን። ስለዚ የሱስ ክርስቶስ ክመጽእ ከሎ ስለ ስሙ ኢሉሲ ሓጢኣት ዝገድፍ ኣምላኽ እዩ። እንታይ ገይራ ኢልዎም? ብሕጊ ሙሴ እዛ ሰበይቲ እዚኣ ሲ ብዳርባ እምኒ እያ ትቕተል። ሙሴ ብዝሓገጎ ሕጊ እዛ ሰበይቲ እዚኣ ብእምኒ እያ። ሕራይ ጽቡቕ። ብእምኒ እያ እወ፣ እንዳጸሓፈ ኣብ መሬት። እሞ እንድሕር ደኣ ከምኡ ኮይኑ እቲ ሕጊ፣ ካባኻትኩም ሓጢኣት ዘይገበረ መጀመርታ እምኒ። መን ንመን እዩ ዝኸስስ? ክኸስስ ዝኽእል ኣብ ዓለም እግዚኣብሔር ጥራሕ እዩ። ህላውነት ኣምላኽ ምሳኻ ዘሎ ነብስኻ ኣይትኽሰሳ። ክኸስስ ዝኽእል ሲ እግዚኣብሔር ጥራሕ እዩ ይብለካ ኣለኹ። ኣብኡ እንድሕር ኣንቢብካዮ እቶም ዝኸሰስቲ መን እዮም? መን እዮም እቶም ከሰስቲ? ኣብ ጥቕሲ 3 እንታይ ዝብል? ፈሪሳውያንን ሰዱቃውያንን እዮም። ሰብ ኣቐሻሽ እዮም ኣለዎም፣ መጠምጠምያ ኣለዎም፣ ጻዕዳ ክዳውንቲ ኣለዎም። ክትሪኦም ከለኻ ኣዝዮም እዮም ደፍርሑ። ኣይኮነን ብማዕዶ፣ ኣይኮነን መጺኦም ጥቓሲ ብማዕዶ ኮይኖም ክዛረቡኻ ከሎስ እቲ ኩሉ ህዝቢ ፈጥፈጥ እዩ ዝብል። ስለዚ ተራ ሰብ መጺኡ ኮነን ከሲሱ ኣብ ቅድሚ ጎይታ ደው ኣቢልዋ ዘሎ። ተራ ሰብ ኣይኮነን ደው ኣቢልዋ ዘሎ። ኣቕሽን ፈሪሳውያንን እዮም። ፈሪሳውያንን ሰዱቃውያንን እዮም። እንታይ ኢሎሞ? እዛ ሰበይቲ እዚኣ ሲ በቲ ንሕና ንኣምነሉ ሕጊ፣ በቲ ሙሴ ዝጸሓፈልና፣ ብዳርባ እምኒ ተጨፍጪፋ ክትመውት እዩ ዝግባኣ። ንስኻ እንታይ ትብል ኣለኻ? ናይ መወዳእታ ናይ ሞትን ሕየትን ዘረባ እያ እዚኣ ንጎይታ። ኣሜን። ናይ ሙሴ ሕጊ ክሰግሮ ዘይክእል፣ ንሙሴ ተኽብሮ ዲኻ ኣይተኽብሮን? ጎይታ ግን ክዛረብ ከሎ እንታይ እያ ገይራ? ኣበይ እያ ደቂሳ? ምስ መን ደቂሳ? መሰኻኽር ከምጹ ገለመለ ኣይብልን እዩ። ኣብ ቃሎም ሙሴ ከም ዝበሎ ብምስክርነት ብክልተ ሰብ እዩ ዝጸንዕ። እስከ እቲ ዝዘመዎ ምሳኣ ኣምጽኡ ኣይበሎምን። ከመይ ኢኹም ረኺብኩማ? ኣበይ ቦታ ኢኹም ረኺብኩማስ ኣይበሎምን። ምስኦም ሲ ኢንተርቪው ኣይገበረን ደኣ እምበር፣ እቲ ሓቂ እኮ እንድሕር እሳ ዘምያ በይና ኣይኮነትን ዝሙ፣ ምስ መን ዝሙ? መዘማዊ ሰብ ኣለዋ። ስለዚ ሰብ ከዓ ክመጽእ ኣለዎ። ምሳኣ ክቆም ኣለዎ። ኣብ ቅድሚ ኢየሱስ ከምጽኡ ኣለዎም። ክልቲኦም ክዝምዉ ረኺብናዮም። እዚ ብሕጊ ሓራዩ፣ እሳ ግን ተጨፍጪፋ ክትመውት ኣለዋ እያ ትበሃል ዘለዋ። ሓቀይ ከምኡ ድዩ? ሃሌሉያ። ሎማዓንቲ ኣምላኽ ምስክረይ፣ ህላውነት ኣምላኽ ኣብ ህይወትካ ተኣምራት ክገብር እዩ። ህላውነት ኣምላኽ ኣብ ህይወትክ ሎማዓንቲ ተኣምራት ክገብር እዩ። ደሓር እወ፣ በቃ ኢሎም ዳንጎላ ሒዞም ኣለዉ፣ መጨፍጨፊ ንዓ፣ ከክንዲ ገለ ዳንጎላ። ዳንጎላ፣ ዓበይቲ ኣእማን። ክጭፍጭፍዋ ከም ተመን ርእሳ ጨፍሊቖምሲ፣ ሬሳ ስጋብ ዘይርከብ። ትፈልጡ ኢኹም ምሽ? ክጭፍጭፍዎም ከለዉ ምስ ሃረምዎም፣ እቲ መጨፍጨፊ እምኒ እሱ እዩ መቓብሮም ዝኸውን። ትፈልጡ ዲኹም? እቲ ኣእማን ሕጂ ብዙሕ ኣእማን ድመጽእ። ኖርማል እምኒ ኣይመስለካ። ኣብ ዙርያኻ ዘሎ ሎማዓንቲ ክብተኑ እዮም ይብለካ ኣለኹ። ኣሜን። ኣብ ዙርያኻ ንዓኻ ክቐብሩ ዝመጹ ሎማዓንቲ ክብተኑ እዮም። ጸላእትኻ ሎማዓንቲ ፋሕ ክብሉ እዮም። ብሓደ ይመጹ፣ ብሸውዓተ ከኣ ብትኖም ጽሑፍ እዩ። ሎማዓንቲ ብሸውዓተ ምብታን ክኾን እዮም። ኣምላኽ ምስክረይ፣ ኣበይ ኣለዉ እንዳበልካ ከለውስ ሃዲሞም ክጸንሑኻ እዮም። ኣበይ ኣለዉ እንዳበልካዮም በቲኖም ኣምላክ ክጸንሕ እዮም። መዓደ ናጎል ሒዞምሲ፣ ክጭፍልቓ ኢና እዚኣ ሎማዓንቲ ኣይንገድፋን ኢና፣ ምኽንያቱ ንዓኻ ከኣኒ በዚ ጌርናስ ክንፈጥረካ ኢና። ክንፍንጥረካ ኢና ንዓኻ ከኣኒ። ኢየሱስ፣ ኣየ ኢየሱስ እስከ በል ሓንሳብ። ኣየ እዚ ኣምላኽ እስከ በል፣ ክብሪ ንኣምላኽ። ብኸምኡ እዩ ንዓኻ ዝርእየካ። ንዓኻስ ብኸምኡ እዩ ዝርእየካ። ኣነ ጸሎሲ ንሓውኻ ትመኽሮ ክዕረ ጥራሕ እዩ። ክትከሶ ግን ኣይትኽእልን ኢኻ። ክትፈርዶ ግን ኣይትኽእልን ኢኻ። ፍርዲ ናይ መን እዩ? ናይ እግዚኣብሔር እዩ። ንስኻሲ ሓጢ እናበልካ ከለኻስ ንወድኻ ንትወዱስ ጻድቕ ይብለካ። ኣፍካ ሓቲኻ ትኸይድ፣ እንታይ ገድሽካ ከምኡ ትበጽሕ? ኣንታ ኣሜን ዶ? ጉዳየይን ነገረይን እስከ በል። ጉዳየይን ነገረይን እስከ በል። ጻድቕ ፈራዲ ኮይኑ ወዱ እዩ እስከ በል። ኣብ ዝፋኑ ተቐሚጡ ኣሎ። ዝፈርድ ሲ መን እዩ? እግዚኣብሔር እዩ። ዝኹንን ከ መን እዩ? እግዚኣብሔር እዩ። ብዛዕባ ሓጢኣት ክዛረብ ዝኽእል እግዚኣብሔር እዩ። ሚዛን ናይ ሓጢኣት ኣብ ኢድ እግዚኣብሔር እያ ዘላ። ንሓዋ ትመኽሮ ትምዕዶ ከይተርፈካ ጥራሕ ኢኻ ደኣ እምበር ኣብ ፍርዲ ትወጽእ ኣይተእቱን ኢኻ። ክፈርድ ዝኽእል እግዚኣብሔር ጥራሕ እዩ። That's why እዚኦም ኮኒ ፍርዲ ሒዞም እዮም መጺኦም። ክፈርዱ በቃ ወዲኦም። ብሕጊ ሙሴ ንሕና ንፈልጦ ፍርዲ ብዳንጎላ ምድርባይ፣ ኣብ ሓድሽ ኪዳን ግን ከምኡ ኣይኮነን። ዓው ኢልካ ኣሜን በለኒ። ከምኡ ኣይኮነን። ኣብ ጎይታ ግን ከምኡ ኣይኮነን። ኣብቲ ህላውነት ኣምላኽ ዘሎ ግን ከምኡ ኣይኮነን። ተለዊጡ ሕጂ ይብሎም ዘሎ። ስለዚ ኢልዎም፣ ሕራይ እንድሕር ሓጢኣት ገይራሲ፣ ካባኹም ሓጢኣት ዘይገበረ መጀመርታ ኢልዎም። መጀመርታ ሓጢኣት ዘይገበረ ካባኹም እምኒ ይደርብየላ። ሃሌሉያ። ራእዩ ሕጂ እዚ እምኒ ይደርብየላ ኢሉስ ክጽሕፍ ጀሚሩ። እንታይ ኢሉ ጽሕፍ? እንታይ ኢሉ ጽሕፍ? ምጽኣተይ ክመጽእ እየ፣ እዚ ንዮሃንስ ክህቦ እየ፣ እዚ በቃ እቲ ናይ ዘለኣለማዊ መደቡ ይጽሕፍ። ኣሜን። እሶም ናይ ሕጂ ዘረባ ዝዛረቡ፣ እሱ ናይ ዝመጽእ ናይ ዘበናት ይዛረብ ኣሎ። ኣሜን። ኣንታ ኣሜን ኣሰምዕ። ስለዚ ካባኹም መጀመርታ ሓጢኣት የብለይን ዝብል እምኒ የውድቐላ። መጀመርታ። እንታይ ክትጽበ ሕጂ? ፈሪሳውያን፣ ሰደቃውያን፣ ጻዕዳ ክዳን ተኸዲኖምሲ፣ እሶም መጀመርታ ከውድቑላ እሞ፣ ድሕሪ ብምሉኦም መጺኦም ክድርብይዋ፣ ክፈግእዋ፣ ክጭብጭብዋ ኢኻ ትጽበ። ምክንያቱ ንሳቶም ብግብሮም ዝእመኑ እዮም። ጻድቃን በሃልቲ እዮም። መንገድና ጥዑይ ቅኑዕ እዮም ዝብሉ። ቅኑዕን ጻድቕን እያ እንዳበሉ ከለዉ ግን መጀመርታ እምኒ ከውድቑ ትብዓት ኣይረኸቡን። ሃዲሞም ኩሎም ንድሕሪት ከይዶም። ኣያያያያ። ሃዲሞምሲ ንድሕሪት ብምሉኦም ከይዶም። ደሓር ጎይታ ቅንዕ ኢሉሲ፣ ዋእ፣ ኣንቲ ሰበይቲ ኢልዋ። እንታይ ይብላ ፍቓድ ኣምላኽ? ካብ ዓበይቶም ስጋብ ንኣሽቱ ኣይኮኑን ዝብል። ኣንብቡ ሕራይ። ካብ ዓበይቶም ስጋብ ንኣሽቱ ኣይኮኑን ዝብል። ካብ ዓበይቶም ስጋብ ዳሕረዎቶም። ኣሜን፣ ኣሜን፣ ኣሜን። ዳሕረዎቶም ማለት ድሕሪት ዝመጸ ማለት እዩ። ድሕሪት ዝመጸ ከይተረፈ። ሕጂ ንኣሽቱ ኢልካ ጸብጺብካ ኣለኻ። ድሕሪት ዝመጸ ግን እንታይ ኮይኖም ኢሎም ተኣኪቦም ኣለዉ ዝመጸሲ ወላ እሱ ከይተረፈ። ከይሰምዐ ከሎ ዜናስ ተመሊሱ ንድሕሪት። ዘረባኻ ከይሰምዐ ሎማዓንቲ ኣምላኽ ተኣምራት ክገብር እዩ። ዘረባኻ ንደገ ከይወጸ እግዚኣብሔር ሎማዓንቲ ታሪኽ ክቕልወጥ እዩ። ገለ ስራሕ ኣምላኽ ህይወትካ ሎማዓንቲ ክሰርሕ ክጅምር እዩ። ገለ ተኣምራት ሎማዓንቲ ህይወትካ ኣምላኽ ክገብር እዩ። ታሪኽ ሎማዓንቲ ኣምላኽ ክልውጥ እዩ። ኣምላኽ ተመስገን እዩ። You know, you know. ውይ። ማራካ ሳካ ሻክላዲያስ። ዲናማስ። ብስራት ክነግረካ እየ ሕጂ፣ ኣሜን። ብስራት ክነግረካ እየ። ስምዓኒ እዝንኻ ከፊትካ፣ ኣሜን። ብስራት ክነግረካ እየ። ኣብ ኢሳያስ ምዕራፍ 6 እንታይ ኢለ ኣለኹ? ኣብ 25:6 መኣዲ ሰሪዐሲ ኣብ መኣደይ ከኣኒ ክጸውዔስ ምሳይ ከብልዖም እየ፣ ሓቀይ ኣሎ? እዛ ሰበይቲ እዚኣ ኣበይ ኣለዉ ከሰስቶም ሰላሲ? እንድዒ ናበይ ከይዶም? ካብ ዓበይቶም ስጋብ ንኣሽቶም የለውን። በቃ የለውን እወ። እሶም ገዲፎም እወ። ኣነ ኣይከሰክን እየ። ሓራ ወጺኺ ኢኺ። ደጊምኪ ግን ሓጢኣት ኣይትግበሪ። ኪዲ ምስ በላ፣ ኣይትኸይድን እያ። ኣይትኸይድን እያ። ኣይትኸይድን እያ እስከ በል። ኣነ እስከ በል። ካባኻ እስከ በሎ። ናበይ ክኸይድ? ናበይ ክኸይድ? ካባኻ፣ ካብ ምሳኻ ምንባር ዝጥዕም ወላ ሓደ የለን። ወላ ሓደ የለን። ወላ ሓደ የለን። ስለዚ እዛ ሰበይቲ እዚኣ፣ ዋዕ፣ እስኻሲ ወዲ ኣምላኽ ምዃንካስ ኣብ ውሽጠይ ይስምዓኒ ኣሎ። ስለዚ ከምኡ ጌርካ እወ፣ ኣብ ወንጌል ዮሃንስ 12 ጥቕሲ 1 ምስ ከድካ ሽዑ፣ ኣብ መኣዲ። ኣንታ ኣሜን በለኒ ሎማዓንቲ። ወንጌል ዮሃንስ 12 ጥቕሲ 1፣ ኣብ ቤት ማርያምን ማርታን ኣልኣዛርን መኣዲ ገይሮም የሱስ ከኣ ኣብኡ ምስኦም ኣብቲ ምሳሕ፣ ኣብቲ ክቡር ምሳሕ ምስ የሱስ ኮፍ ኢላስ፣ ሓንቲ መዓልቲ እኳ ዝገበረለይ የሱስ ከምዚ እኳ እዩ ገይረለይ። ብዙሓት ከሰስተይ ተኣኪቦም እንከለዉሲ ብዛዕባ ሞት ኣልኣዛር ኣይዛረብን እያ እሳ። ብዛዕባ እንታይ ትዛረብ? ብዛዕባ ኣብ ህይወታ ዝተገበረ። እሳ እያ ክትመውት ነይርዋ ቅድሚ ኣልኣዛር ሓዋ። እሳ ሞይታሲ በቲ ኣእማን ገይሮም ጨፍሊቖም ንዘኣለም ከጥፍዋ ዝነበሮም ንሳ እያ። ግን ሓንሳብ ንዘኣለም ምሕረት ገይርላ ጸዊዓቶ ንጎይታ ብሓንሳብ ኮይኖም ኮፍ ኢሎም ተመሲሖም። ክዛረብ ከላ እንታይ ትብል ሕጂ ኣብኡ ክዛረብ ከላ? የሱስ ምሕረት ገይርለይ። የሱስ ዘለኣለማዊ ምሕረት ሂብኒ። ካብ የሱስ ኣነ ኣይፍለይን እየ። ኣነ ናቱ ነገር ጥዒመ እየ። እሱ ምሕረተኛ ኣምላኽ እዩ። ንሱ ለዋህ ኣምላኽ እዩ። ኣሕና ንፈልጥ ብሕጊ ሙሴ እኳ ሰብ ተጨፍጪፉ ክመውት ከሎ እዩ። የሱስ ግን ንዑ ስዒሩስ፣ ንሰባሲ ንዑ መናባይ ኣነ ክሓቆፈኩም እየ ዝብል ኣምላኽ እያ ትብል። ኣሜን ዶ? ንማርያም እንድሕር ሰሚዕካያ ጽባሕ ንግሆ ከምኡ ትብለካ እያ። እቲ ምሕረተኛ ኣምላኽሲ በጺሕካ ትብለካ እያ። ኣሜን ዶ? ምክንያቱ ንሕና መዋርስቲ ቅዱሳን ኢና። ምስኣስ መዋርስቲ ኢና። ኣብ ዘለኣለማዊ ዝኾነ ዝፋን ብሓንሳብ ኮፍ ኢልካ ምስ ማርያም ተዕሊልካ፣ ኣነ ምሕረት ዝበሃል ኣብ ዓለም ተሎ ከም ናይ ኣምላኽ ምሕረት ጥዒመ ኣይፈልጥን እየ። ብዙሓት ጸላእተይ ዳንጎላ ሒዞም ክጭፍልቑና ኣብ ዝመጹሉ ግዜ ካብኦም መንዚዑ ኣውጺኡ ኣብ ዘለኹ ኣቐሚጥኒ ትብለካ እያ። ኣንታ ኣሜን ዶ? ሎማዓንቲ ካብ ናታ ትንእስ ሓጢኣት ትህልወካ ኾኒ፣ እግዚኣብሔር ግን ካብኡ መንዚዑ ኣብ ሓደ ቦታ ኣቐሚጥካ ኣሎ። ኣብ ኣፍካ እንታይ ኣሎ? ቃል ምስጋና ኣሎ። ኣምላኽ ምስክረይ፣ ካብ ናታ ትንእስ ሓጢኣት ጌርካ ትኸውን ኢኻ፣ ግን እቲ ሓጢኣትካ ብሕጊ ሙሴ ሞት ዘምጽእ ነይሩ። ህላውነት ኣምላኽ ኣብ ህይወትካ ግን ካብ ሞት እንታይ ገይሩ፣ ካብ ሞት እንታይ ገይርካ? መንዚዑ ኣውጺኡሲ ኣብ ዘለኣለማዊ ዝኾነ ስፍራ ናይ እግዚኣብሔር ኣቐሚጥካ ኣሎ። ስለዚ ሎማዓንቲ ክዛረብ ከለኻ ብዛዕባ ምሕረት፣ እግዚኣብሔር መሓሪ እዩ። እግዚኣብሔር እንታይ? መሓሪ እዩ። ስለዚ ዘሐጉስ ነገርሲ እዛ ሰብ እዚኣስ ካብ ሞት ተሪፋሲ፣ ካብ ሞት ወጺኣስ ኣብ ክርስቶስ እግሪ ኮይና ምስ ክራይስት ምሳሕ ክትምሳሕ ምስ ረኣኻያ ትስንብድ። ብሕጊ እንድሕር ደኣ መጺኣ እዛ ሰብ እዚኣሲ ኣይኮነን ኣብ እግሪ ክርስቶስ ኮፍ ክትብል፣ ኣይኮነን ምስ ወያ ክትምሳሕ፣ ብደለዎ ጎደና ክትሓልፍ ኣይግባእን እዩ። ኣምላኽ ይባረክ። ኣሜን። ስለዚ እግዚኣብሔር እንታይ እዩ? መሓሪ እዩ። ህላውነት ኣምላኽ ኣብ ህይወትና ምሕረት ዘምጽእ። ቅልጥፍ ቅልጥፍ ክብል እየ፣ ክብርና ኣምላኽ ምስ ግዜና ምእንታን ከይድ። ካልኣይ እግዚኣብሔር ፍቕሪ እዩ። እግዚኣብሔር እንታይ እዩ? ፍቕሪ እዩ። ቀልጢፈ ሓንቲ ቃል ክነግረኩም እየ፣ ድሕሪኡ እታ ቃል ተዛሪበ ክነጥር እየ። ኣሜን። ኣብ መኃልየ መኃልይ 1:4 ከምዚ ኣሎ፣ ደድሕሬኻ ክንጎይሲ ሰሓበና። ኣታ ንጉስ፣ ሕልፈኛኻ ኣእትወኒ፣ ብኣኻ ክሕጎሲ ባህ ክብለንን እዩ። ሓለፋ ወይኒ ንፍቕርኻ ክንእዶ እየ፣ ክንእዶ ኢና፣ ብቕንዕና ኢና ንፈትወካ ኢላቶ ኣብ መኃልየ መኃልይ። ኣሜን። ሕጂ ማካሳ ካሳ ካራቦ ሶሪ ባላስ እርድእን ኣሎ፣ ጸቐጥ ኣሎ፣ ሙቐት ኣሎ፣ እንደገና ግዜ ከይድ ኣሎ፣ ግን ኣማራጭ የብልናን። ስጋብ ገዛ ንቐይር፣ ስጋብ ገዛ ነስፍሖ፣ ገለ ነገር ኣምላኽ ዝገብር ጸሚምኩም ክሰምዑኒ ኢኹም። ኣሜን። እግዚኣብሔር ፍቕሪ እዩ። ኣሜን ዶ? እግዚኣብሔር እንታይ እዩ? እግዚኣብሔር ፍቕሪ እዩ። እግዚኣብሔር እንታይ እዩ? ፍቕሪ እዩ። ስለዚ ኣብ መኃልየ መኃልይ ንጉስ ሰሎሞን ክዛረብ ከሎሲ እንታይ ኢልዋ? ካብ ወይኒ ዘለላሲ ፍቕርኻ ተገብር ይጥዕም። ብፍቕርኻ ሰሓበኒ ኢላቶ። ብፍቕርኻ ተግበረኒ፣ ሰሓበኒ። ክዛረቡ ከለዉ ናይ መጽሓፍ ቅዱስ ክኢላታት ኣብ መንጎ ማሕበር ኣምላኽን ኣብ መንጎ ክርስቶስን ዘሎ ናይ ፍቕሪ ርክብ ምዃኑ እዮም ዝዛረቡ። ማሕበር ኣምላኽ ንክርስቶስ ብፍቕሩ ተጸሊላ እንታይ ትብለላ? ሰሓበኒ ክትብሎ ከላ እዮም ዝዛረብዎ ማለት እዩ። ኣነ ከምኡ እየ ዝኣምን። ስለዚ እግዚኣብሔር ኣምላኽ ፍቕሪ እዩ። ካብ ኣምላኽ ዝዓቢ ፍቕሪ ኣብ ማንም ክርከብ ኣይክእልን። እቲ ፍቕሪ ክርስቶስ ኣብ ህይወትና ኩሉ ግዜ ከም ፍቕሪ ኮይኑ ይመጽእ። ሓደ ግዜ ኣብ ወንጌል ዮሃንስ ምዕራፍ 11 ኣብ ጥቕሲ ትሕት ኢልና ንሕሪናዮ ከም ዝብል ቃል ኣሎ። ከም ዝብል ቃል ኣሎ። ክሓልፎ ዘይግበኒ ኣይሓልፎን እየ። ኣሜን። ምክንያቱ ኣብኡ ተኣምራት ስለ ዘሎ። ኣብ ጥቕሲ ኣብ ምዕራፍ 11 ትሕት ኢሉ ኣብቲ ዮሃንስ ጥቕሲ 35 ከይና ከም ዝብል ኣሎ። የሱስ ነብዐ ይብል ኣሎ። የሱስ እንታይ ገበረ? ነብዐ። የሱስ ነብዐ። የሱስ ነብዐ ኢሉ ኣብ 35፣ ኣብ 36 እንታይ ዝብል? እቶም ሰባት ምስ ረኣይዎ፣ የሱስ ክነብዕ ምስ ረኣይዎ፣ ክንደየናይሲ የፍቅሮ ነበረ እዮም ዝብሉ። 36 ኣንብብዋ ኢኹም። ክንደየናይ የፍቅሮ ነበረ። ምክንያቱ የሱስ እንድሕር ደኣ ነቢዑ፣ እቲ ንብዓት ናይ ፍቕሪ ውጽኢት እዩ። ሓደ ነገር ተፈጢሩ ኣሎ። ኣልኣዛር ሞይቱ ኢሎም ጸዊዖሞ፣ ታሪኽ እሱ ኣይኮነን ኢለ ዘለኹም። ተጸዊዑ ምስ መጸ ግን ኣብኡ ምስ ቀረበ፣ ኣብቲ ገዛ ምስ ኮነ፣ የሱስ እንታይ ገበረ? ነቢዑ። ዋይ ማይ ጋድ፣ ዋይ ማይ ጋድ፣ ዋይ ማይ ጋድ። የሱስ ነቢዑ። ወዲ ኣምላኽ፣ ኣምላኽ ዘለኣለማዊ ስልጣን ዘለዎ ክቡር ኣምላኽሲ ኣብ ቅድሚኦም ክነብዕ ጀሚሩ። ሽዑ እንታይ ኢሎም? ማዕረ ክንደይሲ የፍቅሮ ነይሩ ኢሎም። 37 እንተኸይና እንታይ ይብል ሽዑ? እዚ ነቲ ዕዉር ሰብኣይ ከም ዝርኢ ዝገበሮሲ፣ ከም ዝፈወሶ፣ ነዚ ከኣኒ ከም ዘይመውት ገይሩ ካብቲ ምዉታት ከተስኦ ኣይክእልን ዶ ኢሎም። መግለጺ ፍቕሪ ካብ ምዉታት ምትሳእ እዩ ነይሩ ንዖም። ኣሜን። እንድሕር ደኣ ነቢዑ ጎይታ፣ እቲ ንብዓቱ ከኣ መግለጺ ፍቕሪ ተኾይኑ፣ ወዲ ኣምላኽ ከኣ ተኾይኑ ሓይሊ ከም ዘለዎ ከኣ ፈልጡ እዮም። ኣቐዲሞም እንታይ ርእዮም እዮም? ዓይኒ ዕዉር ክኽፈት ከሎ ርእዮም እዮም። ኣሜን። ኣሜን፣ ኣሜን። ምሳኻ ዘለኣለማዊ ዝኾነ ፍቕሪ ኣለዎ። ነቲ ጎንኻ ዘሎ ምሳኻ እስከ በሎ። ክርስቶስ በሎ። ዘለኣለማዊ ፍቕሪ ኣለዎ። ኣምላኽ ምስክረይ፣ ናትካ ኣምላኽ ክሰምዖ ከሎ እናነብዐ ይሰምዖ ጉዳይካ። ከይመስለካ፣ ከይመስለኪ። ጎይታሲ ናትካ ጉዳይ ክሰምዖ ከሎ እናነብዐ ይሰምዖ። እናነብዐ ይሰምዖ። ኣሜን። ስለዚ ክነብዕ ምስ ረኣይዎ ንጎይታሲ፣ እዚ እንድሕር ደኣ ክንድዚ ክነብዕ ክኢሉ ብሞት ናይ ኣልኣዛርሲ ኣዒንቲ ዕዉራት ከም ዝኸፈተ፣ ነዚ ከኣኒ ካብ ምዉታሲ፣ ውይ፣ ውይ፣ ውይ። ማራ ካሳ ካሻ ካራወስ። ነዚ ከኣሲ ካብ ምዉታሲ ከተስኦሲ ኣይክእልን ኢሎም። ምክንያቱ ሓቂ ዝኾነ ዜና እዮም ዝዛረቡ ዘለዉ። ሓቂ እዩ ከምኡ። ክርስቶስ ኣብ ዘለዎ እንታይ ኣለዎ? መንፈስ ክርስቶስ ኣብ ዘለዎስ ሓርነት ኣለዎ። ሓቂ ምሽ? ስለዚ ናይ ሞት ሓርነት ክመጽእ ኣለዎ። ናይ ሞት ዝስዕር ሓይሊ ኣብኡ ክግለጽ ክኽእል ኣለዎ። እንድሕር ደኣ ነልኣዛር ይፈትዎ ኮይኑ። ንዓይ ጎይታ ይፈትወኒ ምስ ኣብ ማእከልና ኣሎ ድዩ? መን ኣሎ ጎይታ ንዓይ የፍቅረኒ ዝብል? ኢዱ ስጋ ከም እስኪ ግበሩለይ ኢድኩም እስከ ንዓይ ጎይታ የፍቅረኒ ዝብል። ሎማዓንቲ በጌታ በኢየሱስ ኣብዚ እዳው ሎማዓንቲ ቃል ኣውጽእ ኣለኹም። ሎማዓንቲ ፈውሲ ይኹን። ሎማዓንቲ በረኸት ይኹን። ሎማዓንቲ ምስጋር ይኹን። ፍቕርኻ ሎማዓንቲ ጎይታ ኣብዚ ኣዳው እዚ ሎማዓንቲ ክሰርሕ ጽልያ ኣለኹ። ኣምላኽ ምስክረይ ክነግረኩም እየ። ኣሜን። ክነግረኩም እየ። ናይ ክርስቶስ ፍቕሪ፣ ናይ ክርስቶስ ፍቕሪ፣ ፍቕሪ ኮይኑ ኣይተርፍን እዩ። እናሰርሐ እዩ ዝኸይድ። ስለዚ እንታይ ኢሉ ኣብ ወንጌል ዮሃንስ ምዕራፍ 10 እንድሕር ደኣ ኣንቢብኩሞ ጥቕሲ 1፣ ኣብኡ ብዘይ ምህላወይሲ ይሕጎስ ኣለኹ ኢሉስ፣ ኣልኣዛር ኢሉ፣ ኣታ ትንብቡን መጽሓፍ ቅዱስ። ኣልኣዛር ፈታዊየይሲ እንታይ ኮይኑ ኣሎ? እንታይ? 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 ውይ። ኣሮን ፈታዊየይ ኢሉ ጽውዖ። እስከ ሽምካ ኣትወሉ እሞ ክርስቶሲ ፈታዊየይ፣ ክርስቶሲ ፈታዊተይ ኢሉ ይጽውዐካ። ኣልኣዛር ፈታዊየይሲ እንታይ ኮይኑ ኣሎ? ደቂሱ ኣሎ ምስ በሎምሲ፣ ኦ፣ ካብ ደቀሰሲ ሓዊ ኢሎ ኢሎሞ። እሱ ግን እንታይ ኢሎም? ደቂሱ ዘይኮነ ዘለኣለማዊ ሞት እዩ ሞይቱ። ኣብኡ ብዘይ ምህላወይ ግን ይሕጎስ ኣለኹ። ከይደ ከተስኦ እየ። ሃሌሉያ። መግለጺ ፍቕረይሲ መወዳእታን መደምደምታን ኣለዎ። ፍቕሪ ብኣፍ ጥራሕ ኣይኮነን፣ ፍቕሪ ብግብሪ እዩ። ኣሜን። ሓደ ሰብ የፍቅረካ ኢሉ ብድሕሪኻ እንድሕር ሕማቕ ገብረካ ኮይኑ ፈታዊኻ ኣይኮነን፣ ጸላኢኻ እዩ። የሱስ ክርስቶስ ከኣ ሓቀኛ ኣፍቃሪ እንድሕር ኮይኑ ፍቕሩ ኣብ ህይወትካ ብዝረአ ነገር ክግለጽ ክኽእል ኣለዎ። ኣንታ ዓው ኢልካ ኣሜን በለን፣ እንታይ ኣለዎ ኣሜን ትብል? ዋይ ሻካ ተከስ። ሓደ ግዜ ከምዚ ኢሉ ጎይታ ምሽ ኣብ ማቴዎስ ምዕራፍ 5 ኣብቲ ናይ ከረን ስብከት ክዛረብ ከሎ ሲ፣ እንታዋይ ሰብኣይ እዩ ካባኹም ሲ ኣቡኡ ባኒ ኢልዎ ሲ እምኒ ዝቦ፣ ዓሳ ኢልዎ ኸኒ እንቅርቢዕ ዝቦስ መን እዩ? እስኹም ክፉኣት ክንስኹም ሲ ንደቅኹም ጽቡቕ ህያብ ምሃብ ካብ ፈለጥኩም ሲ፣ እቲ ናይ ሰማይ ኣቦኹም ግና ነቶም ዝልምንዎ ክንደየናይ ኣብዚሑ ዘይህቦም እብል ከሎ ናይ ፍቕሪ መግለጺ እዩ። ህያብ ናይ ፍቕሪ መግለጺ እዩ። ጽቡቕ ህያብ ንትፈትዎ ሰብ ኢኻ ትህቦ። ስለዚ ጎይታ እንድሕር ደኣ ሓቀኛ ኣፍቃሪ ኮይኑ ኣብ ህይወትካ ዝገብሮ ብሉጽ ነገር ክኸውን ክኽእል ኣለዎ። ውይ፣ ኢየሱስ ጎይታ እዩ። ሎማዓንቲ ወላ ይፍረስ፣ ወላ ይፍረስ። ኣነ መንፈስ ቅዱስ ብሓይሊ ኣብ ጉባኤ እዚ ኣሎ። ኣሎ፣ ኣሜን። ንዓኻ የርደካ ኣሎ። ብዛዕባ ሃሩር ትሓስብ ኣለኻ፣ ጎይታኻ ኣብ ውሽጥኻ ትሰርሕ ኣሎ። ኣብኡ ብዘይ ምህላወይ ምእንታን ክትኣምኑ፣ ኣልኣዛር ውደይ እዩ። ወደይ ከኣኒ ፈውሲ ለሚኑኒ፣ ሞት ኣይቦነ። ኣሜን ዶ? ኣልኣዛር ንሕዳ ቅድሚ ሕጂ ፈውሲ ለሚኑስ ሞት ኣይወሃብን ይብለካ ኣለኹ። ምክንያቱ ኣልኣዛር ፈታዊ እየ ይብል ኣሎ። እንድሕር ኣልኣዛር ናይ ብሓቂ ፈታዊ ክርስቶስ ኮይኑ፣ እቲ ካብ ክርስቶስ ክቕበሎ ዘለዎ ጊፍቲ ፈውሲ ክኸውን ዶ ኣሎ? ኣሜን። ሽኮርያ ሎማዓንቲ ቀሊጥ ወፂኡ ኣሎ። ሽኮርያ ሎማዓንቲ ተላዒሉ ኣሎ። ሽኮርያ ሎማዓንቲ ተላዒሉ ኣሎ። HIV ሎማዓንቲ ተላዒሉ ኣሎ። ካንሰር ሎማዓንቲ ተላዒሉ ኣሎ። ድኻም ሎማዓንቲ ተላዒሉ ኣሎ። ድኽነት ሎማዓንቲ ተላዒሉ ኣሎ። ቢኮዝ ንስኻ ከም ናይ ኣምላኽ ሰብ ኣብ መንጎ ኣምላኽን ኣብ መንጎ ክርስቶስን ማእኸለዋይ ሰብ፣ ክርስቶስ እንድሕር ደኣ ምሳኻ ፍቕሪ ኣለዎ ኮይኑ ዝወሃብ ነገር ንዓኻ ኣለዎ። ክርስቶስ እስከ በል ኣፍቃሪየ እዩ። ካብኡ እስከ በል ዝቕበሎ ውህበት ኣሎ። ኣምላኽ ምስክረይ፣ ሎማዓንቲ ከምዛ ኣትኻያ ኣይትወፅን ኢኻ። ገለ ህያብ ሒዝካ ትወፅእ ሎማዓንቲ። ገለ ነገር ካብ ኣምላኽ ተቐቢልካ ትወፅእ። ስለዚ ክርስቶስ እንድሕር ደኣ ንኣልኣዛር ፈትዎ ኮይኑ፣ ኣልኣዛርን ኣሕዋቱን ከኣኒ ብዛዕባ ጥዕና ኣልኣዛር እንድሕር ዝጽልያ ነይረን ኮይነን፣ ኣልኣዛር ነቲ ካብ ኣምላኽ ክረኽቦ ዝግብኦ ፈውሲ ከይረኸበ ኣይመውትን እዩ። ኣሜን ዓው ኢልካ። ኣሜን ዓው ኢልካ። ኣሜን ዓው ኢልካ። ኣልኣዛር ፈታውየይ ትብልሲ ንዓይ ልበይ እንታይ እያ ትገብረኒ መሲልካ? ሕውጭውጭ እያ ትብለኒ። ኣልኣዛር ፈታውየይሲ ደቂሱ ኣሎ። ክንደይ መዓልቲ ገይሩ? ክንደይ መዓልቲ ደቂሱ? ነገርኩም ኣሎ ብዙሕ ግዜ። ነገርኩም ኣሎ ብዙሕ ግዜ። ኣርባዕተ መዓልቲ ማለት ናይ ምንታይ መዓልቲ? ናይ ምፍራስ መዓልቲ። ስጋና ዝፈርሰሉ መዓልቲ። ኣብ ዝፈረሰ እዩ ጎይታ መጺኡ። ምስ መጸሲ፣ ኣበይ ኣሎ ኣልኣዛር? ኣበይ ኣቐሚጥኩም ኣለኹም? ኣብ መቓብር። መን ኢልኩም? ሎማዓንቲ ኣምላኽ ምስክረይ፣ ካብ መቓብር ዝወጽእ ነገር ኣሎ። ካባኻ ዝረሓቐ ዝጠፍአ ነገር ሎማዓንቲ ኣምላኽ ብሓይሊ ክመልሶ እዩ። በቃ ኣብቂዑ ዝተባህለ ሎማዓንቲ ብሓይሊ ምምላስ ክኸውን እዩ። ማሕተም ተገበሮ ነገር ሎማዓንቲ ኣምላኽ ምስክረይ፣ ሎማዓንቲ ዝፍትሐሉ ሰዓት ኣኺሉ ኣሎ። ኣሜን። ኣሜን ዓው ኢልካ ሎማዓንቲ። ኣምላኽ ምስክረይ፣ ሎማዓንቲ ገለ ዜና ምስማዕ ክኸውን እዩ። ሓድሽ ነገር ሎማዓንቲ ምስማዕ ክኸውን እዩ። ሓድሽ ወረ ሎማዓንቲ ምስማዕ ክኸውን እዩ። ሓድሽ ክብሪ ሎማዓንቲ ምምጻእ ክኸውን እዩ። ኣብ መቓብር ኣቐሚጥናዮ ኣለና። ንመን? ንፈታውየይ። ንፈታውየይስ ኣብ መቓብር ቦትኡ ኣይኮነን። ኣንታ ኣሜን ዶ? ጉዳየይ እስከ በል። ኣብ ዘይቦትኡ ዝተቐመጦ ግዜ ይኣኽሎ። ይኣኽሎ። ከም ቅቡእ ናይ ኣምላኽ ሰብ ኣብ ዘይቦታኻ ዘለኻ ሰብ ሎማዓንቲ መዓልቲ ኣኺሉ ኣሎ። ኣምላኽ ብሓይሊ ሎማዓንቲ ከውፀካ እዩ። ክትዓዪ ምዃንካ ኣምላኽ ተዛሪብካ፣ ግን ንስኻ ኣብ ካልእ ቦታ ዘለኻ ሎማዓንቲ ከም ዮናስ ካብ ከብዲ ዓሳ ሎማዓንቲ ከውፀካ እዩ። ኮለል ኣይትብልን ኢኻ። እግዚኣብሄር ናበይ? ናብ ነነዌ ከይድልካ? ናብ ተርሴስ ኣይትኸይድን ኢኻ። ቦታኻ ነነዌ ድዩ? ናብ ነነዌ ክትከይድ ኢኻ። ከምኡ ዝገብር ናይ እግዚኣብሄር ፍቕሪ ሎማዓንቲ ኣብ ማእኸልና ኣሎ። ስለዚ እቲ ንዕዉራት የዕንቲ ዝኸፈተ ክርስቶስ እንድሕር ደኣ ማዕረ እዚ ክንድዚ የፍቅሮ ኮይኑሲ፣ ከም ዘይሞተ ክገብሮስ ይኽእል እዩ። ይኽእል። እወ ይኽእል። ነቲ ጎንኻ ዘሎ በጃኻ ከም ዝበለለይ ጉዳይካ በሎ። ተነበየሉ። ተነበይ ከምኡ ኢልካ። ኢድካ ፍትሓዮ። ንጎንኻ ዘሎ ጉዳይኪ በላ። ሎማዓንቲ ክርስቶስ እንዳነብዐ ርእይዎ ኣሎ። ስለዚ ብዙሓት ዕዉራት ሕሙማት እንድሕር ደኣ ጎይታ ፈዊሱ ኮይኑ ናትካ ነገር ሎማዓንቲ ታረኛ ኢኻ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣነ ገርመኒ እኮ እዩ። ኣያ፣ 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 ኣያ። እግዚኣብሔር ክሓልፈካ ሎማዓንቲ ወላ ብድላይካ ስማዕ፣ ሎማዓንቲ መዓልትኻ እዩ። መዓልቲ መጽያ መዓልቲ፣ ኣሜን። መዓልቲ በቃ ጎይታ ኣይነበረን፣ መጺኡ ግን ኣብ መዓልታ ነቲ ሞት ቀዲመ እናበለ ከሎ ጎይታ ንሞት ቀዲሞ። ትፈልጡ ኢኹም፣ ቀዲመ እኳ ኢሉ ሞት። ቀዲመ፣ ቀዲመ፣ ኣዘንጊዐ፣ ንጎይታ ኣብ ዘይብሉ ንኣልኣዛር ቀቲለ ኣብ መቓብር እትየ እናበለስ ጎይታሲ ኖ ክትስ እዩ። ኣንታ ኣወይ ኣሜን እንደበለኒ። ጉዳይካ ከይዱ እዩ፣ ሃዲሙ እዩ፣ ኦሮማይ ኣብቂዑ እዩ ተባሂልካ ዜና ዝሰማዕካሉ ሎማዓንቲ ጎይታ ኣርኪቡ መልሶ እዩ። ኣኺሉ እዩ ዝተባህለ ነገር ሎማዓንቲ ከም ብሓድሽ ጎይታ ክሰርሖ ክጅምር ይብለካ ኣለኹ። ኣሜን። ኣነ ከምኡ እየ ዝኣምን። ኣሜን። ኦይ፣ ነርካ ተትኸውንሲ ከምዚ ምኾነ። ኣነ ኣይነበርኩን፣ ጎይታ ነይሩ። ኣነ የለኹን፣ ጎይታ ርእይዎ ኣሎ። ኣነ ኣይሰምዖን፣ ጎይታ ሰሚዕዎ ኣሎ። ኣነ ተቐዲመ ኣለኹ፣ ጎይታ ግን ኣይቀደምን እዩ። ትፈልጡ ዲኹም? ኣነ ከምኡ እየ ዝብል ኩሉ ግዜ። ጎይታሲ ኣይጎይን ኣይቀደምን ኢኻ። ከምኡ እስከ ጎይታ እስከ በል። ኣይጎይን እዩ፣ ኣይቅደምን ኢኻ። ኣብ ታሪኽሲ ጎይታሲ ጎይ ይፈልጥኒ ኣይቀደምን ኢኻ። ሃሌሉያ። ኣነ እኮ ቅድሚ 5 ዓመት ጉዳይ ክቐንዕ ነይረ ተልካ እኮ ቅድሚ 5 ዓመትሲ እንታይ ገይርካ ኣሎ መሲልካ? ጉዳይካሲ ቀዲምካ ኣሎ። ናይ 5 ዓመት ቀዲምካ ከይዱ ኣሎ። ኣሜን ዶ? ስለዚ ኣብ ውሽጢ 5 ዓመት ዝቐደመካ ጉዳይ 5 ዓመት ጎዩ ጎይታሲ ቀዲሙስ ይመልሶ ነካ ጉዳይ። 10 ዓመት ገይር ብዘይገድስ ናይ መዓልቲ ናይ ሰዓትን ግዜ ሎማዓንቲ ምርኣይ ኣየድልየካን እዩ። እግዚኣብሔር ሎማዓንቲ ጎዩ ቀዲሙ ከምጽኦ። ኣሜን። ስለዚ የሱስ ክርስቶስ ኣብ ቤትንያ ምስ መጸ፣ ቤትንያ ትበሃል እታ ዓዲ፣ ኣብ ቤትንያ መጺኡ ኮፍ ኢሉ ምስ ረኣዮም፣ ምስ በኸየ፣ ምስ ነብዐ፣ ንዑ ከዓኒ ህያው ክገብሮ እየ ምስ በለ፣ ህያው ክገብሮ እየ። ምክንያቱ ክርስቶስ ኣምላኽ ሙታን ኣምላኽን ህያውን እዩ። ክብሪ ንኣምላኽ ይኹን። ስለዚ ኣብቲ ክርስቶስ ዘሎ ፍቕሪ ኣሎ። ኣሜን። ክብሪ ንኣምላኽ ይኹን። ሳልሳይ፣ ኣብቲ ክርስቶስ ዘሎ፣ ኣብቲ እግዚኣብሔር ዘሎ ብርሃን ኣሎ። ኣሜን። ብርሃን ኣሎ። ሓጻር ከኣ ኣብዚኣ ክዛረብ እየ። ሓጻር። ኣብ ዘጸኣት ምዕራፍ 10 ጥቕሲ 23 ከም ዝብል ቃል ኣሎ። ሰለስተ መዓልቲ ሓደ ነቲ ካልኣዩ ኣይረኣዮን። ካብ ምቕማጦም ከኣኒ ሓደ እኳኒ ኣይተንስአን። ኩሎም ደቂ እስራኤል ግና ኣብታ ተቐመጡላ ብርሃን ነበረ። ኣሜን ዳሓው ኢልካ። ኣሜን ባበል። እንታይ ስለ ዝነበረ ብርሃን መጺኡ? ኣብታ ደቂ እስራኤል ነበርዋ ብምሉኦም ግን ብርሃን ነይሩ። ኣብ ኩሉ ጸልማት እናሃለወ እዩ ዘሎ። ሰለስተ መዓልቲ። ሰለስተ መዓልቲ ለይትን መዓልትን እግዚኣብሔር ንግብጺ ብጸልማት ሃሪምዋ እንዳሃለወ ከሎ ኣብቲ ደቂ እስራኤል ዘለዎ ቦታ ግን ሰለስተ መዓልቲ ብርሃን ነይሩ። ከመይ ገይሩ? ብሳይነስ፣ ብጂኦግራፍ፣ ብኣቀማምጣ ምድሪ። ኣብ ጸልማት ኣብዚ ብርሃን ክኾን ይኽእል ድዩ? ኣብ ጸልማት ኣብዚ ብርሃን ክኾን ኣይክእልን እዩ። ወይ ኣብ ኩሉ ጸልማት ክኾን ኣሎ፣ ወይ ከዓኒ ኣብ ኩሉ ብርሃን ክኸውን ኣሎ። ደቂ እስራኤል ኣብ ብርሃን ነብሩ፣ ግብጻውያን ከኣ ጸልማት በርቲዕዎምሲ ነንሕዶም ኣይረኣዩን ነይሮም። ኣሜን። ኣብ ወንጌል ዮሃንስ ምዕራፍ 1 ጥቕሲ 5 ኢሉ፣ ጸልማት ነበረ፣ ብርሃን መጸ፣ ጸልማት ግን እቲ ብርሃን ክሕዞ፣ ዋይ፣ ብርሃን ይሕይል። ብርሃንሲ ይሕይል። ጸልማት ነበረ፣ ብርሃን መጸ፣ ጸልማት ግን ነቲ ብርሃን ክሕዞ ኣይከኣለን ማለት እግዚኣብሔር ብሓይሊ መጺኡ ኣሎ ማለት እዩ። ኣብ እስራኤል ወይ ኣብ ግብጺ ንደቂ እስራኤል ሓራ ከውጾም ከሎ እግዚኣብሔር ብሓይሊ ዝተገልጸ ብርሃኑ ብሓይሊ መጺኡ። ደቂ እስራኤል ነንሕዶም ምጥማት ኣብ ሰኣንሉ፣ ደቂ ግብጻውያን ነንሕዶም ኣብ ምርኣይ ኣብ ሰኣንሉ፣ ደቂ እስራኤል ግን ብብርሃን ይመላለሱ ነይሮም። ናይ እግዚኣብሔር ብርሃን ኣብቲ ዓዲ ብምልኣት ስለ ዝነበረ እዩ። ኣሜን ዶ? ኣነ እስከ በል፣ ብርሃን ምድሪ እየ። ከምኡ ዲኻ ሓቀይ ስኻ? ከምኡ ኢሉ ኣብ ማቴዎስ ከምኡ ኢሉ ሓቀይ ስኻ ብርሃን ምድሪ ኢኻ፣ ብርሃን በሪሁሲ ኣብ ከፈር እንተተቐመጠ እንታይ ትርጉም ኣለዎ? ምእንታን ኣጸቢቑ ክበርህሲ ኣብ ምንታይ ኣብ ቀዋሚ ቀንዴል ክቕመጥ ክኽእል ኣለዎ ኢሉ። ሎማዓንቲ ቦታኻ ቀዋሚ ቀንዴል እዩ። ኣብ በረኽቲ ኢኻ ክትቅመጥ ዘለካ። ሎሚ ኣምላኽ ምስክረይ ከም ብርሃንሲ ኣብ ታሕቲ ወላ ኣቲኻስ ፎርማ የብልካን። ኣብ ታሕቲ ኣቲኻስ ፎርማ የብልካን። ፎርማኻ ኣብ ላዕሊ ኾንካ ንሰባት ምብራህ እዩ። ስለዚ ከም ብርሃን ኣምላኽ ሎማዓንቲ ከም ኣገልጋሊ፣ ከም ቅቡእ፣ ከም ናይ ኣምላኽ ሰብ ብርሃንካ ደሚቑ ምእንታን ክወጽእ ኣብ በሪኽ ቦታ ሎማዓንቲ ኣምላኽ ከውጸካ እዩ። እግዚኣብሔር ምሳኻ ኣሎ። ኣምላኽ ምስክረይ፣ ኣብዚ ምድሪ እዚ ብዙሕ ጸልማት፣ ብዙሕ ክፉእ ነገር ንምርኣዩ ደስካሕክሕ ነገር እናሃለወ ከሎ፣ እግዚኣብሔር ግን ኣብ ልዕሌኻ ብርሃን ገሊጹ፣ ኣብቲ ሕማቕ ቦታ ንዓኻ ብርሃንካ ገልጽ። ኣሜን። ሕማቕ ቦታ እናሃለወ ከሎ፣ ሕማቕ ስፍራ እናሃለወ ከሎ፣ ኣዋጅ፣ ሕማቕ ኣዋጅ እናተኣወጀ ከሎ፣ ኣምላኽ ምስክረይ፣ እንድሕር ደኣ እግዚኣብሔር ብምልኣት ምሳኻ ኣሎ ኮይኑ፣ ብርሃንካ ቀዲሙ እዩ ዝወጽእ። ኣሜን። ኣሜን፣ ኣሜን፣ ኣሜን። ንገርመኩምሲ እግዚኣብሔር ሓደ ግዜ ነብርሃም ከምዚ ኢልዎ፣ ከይደሲ ንሰዶምን ጎሞራን ከጥፍአን እየ፣ ሓቀይ ኢሉ? ሎጥ ግን ከውፅኦ ኢሉ። ንምንታይ ሎጥ ኣውፅኦ? ንምንታይ ካብዚ ኩሉ ህዝቢሲ ሎጥ ንምንታይ ኣውፅኦ? ሎጥሲ ናይ እግዚኣብሔር ብርሃን ኣብኡ ስለ ዝነበረ እዩ። ሎጥ ሰዶምን ጎሞራንሲ ኣዝያ ጸልሚታ፣ ግብራ ከፊኡ፣ ሕማቕ እናሃለወት ከላሲ፣ ናይ እግዚኣብሔር ብርሃን ግን ኣብ መን ነይሩ? ኣብ ሎጥ ነይሩ። ስለዚ ንሓደ ሎጥ ክብልሲ መላእኽቲ ልኢኹስ ንሎጥ እንታይ ገይሮ? ብሓይሊ ደፊኡ ኣውፅእዎ። ምክንያቱ ብርሃን ምጽልማት ኣይጠፍእን እዩ። ኣሜን ዶ? ኣሜን፣ ኣሜን። ኣነ እስከ በል፣ ኣብዚ ምድሪ እዚ ዝዓዪ ዕዮ ኣለኒ፣ ኣይክጠፍእን እየ። ኣምላኽ ምስክረይ፣ ብዙሕ ጥፍኣት ክትርኢ ኢኻ፣ ንስኻ ግን ክትደምቕ ኢኻ። ብዙሕ ሕማቕ ነገር ክትርኢ ኢኻ፣ ንስኻ ግን ደሚቕካ ኢኻ ትወጽእ። ብዙሕ ሽግር ክረኣይ ኣባኻ ግን ኣይክበጽሕን እዩ። ኣምላኽ ምስክረይ እብለካ ኣለኹ፣ ኣብ ዘበን እዚ ብዙሕ ነገር ዝረኣየሉ ግዜ እዩ። እግዚኣብሔር ግን ብርሃኑ ኣብ ደቁ ኣዝዩ ዝውልዐሉ ግዜ ኣኺሉ እዩ። ደሚቕካ ክትወጽእ ኢኻ። ኣሜን። ኖርማል ብርሃን ኣይኮነን ሎማዓንቲ፣ ሓያል ናይ እግዚኣብሔር ብርሃን ሎማዓንቲ ኣይኮነን። ከምኡ ከኣኒ ኣካይዳኹም ርእዮምሲ ነቲ ኣብ ሰማይ ዘሎ ኣቦኹም ምእንታን ከመስሎስ ብርሃንኩም ኣብ ቅድሚ ኣህዛብ እንታይ ይኹን? ብሩህ ይኹን። ድሓቀ ኢሉ። ስለዚ ብሩህ ክኸውን እንተኾይኑ እቲ ልችኻ ኣዝዩ ክውላዕ ክኽእል ኣለዎ። ሎሚ ዝሓረረ ልቺ ምቕያር ክኸውን። ኣሜን። ምክንያቱ you are the light of ናይ ምድሪ ብርሃን ኢኻ ንስኻ። ናይ ምድሪ ብርሃን ኢኻ ንስኻ። እግዚኣብሔር ብርሃን ገይሩ እዩ ኣብዚ ምድሪ ዘጌርካ ኣሚጥካ ዘሎ። ስለዚ ብርሃንካ ርእዮም ነቲ ኣብ ሰማይ ዘሎ ኣምላኽ ምእንታን ከመስግንዎ ብርሃንካ ኣብ ቅድሚ ህዝቢ ብሩህ ይኹን። ብሩህ ይኹን። ከም ዘሎ እግዚኣብሔር ካብ ሎማዓንቲ ብስእነት ዝጭነቕ ሰብ የለና ማእኸልና። ለማኒ ሰብ ኣይህሉልና ኣብ ማእኸልና። ብርሃን ንሱ ማለት እዩ። ኣሜን። ኣብ ማእኸልና ሎማዓንቲ ሕሙም ኣይክህልውን እዮም። ናይ እግዚኣብሔር ፈውሲ ሎማዓንቲ ብሓይሊ ክመጽእ እዩ። ኣብ ማእኸልና ሎማዓንቲ ዘማርር ሰብ ኣይክህልውን እዩ። ምእንታን ከይተማርር ሎማዓንቲ ናይ እግዚኣብሔር ብርሃን ህይወትካ ክመጽእ እዩ። ካብ ሎማዓንቲ ዝጭነቑ ሰብ ኣብ ማእኸልና ኣይክህልውን እዮም። ብርሃን ማለት እሱ ማለት እዩ። ክነግረካ እየ ሎማዓንቲ ከም ናይ ኣምላኽ ሰብ ካብ ከናፍርካ ናይ ተስፋ ምቑራጽ ነገር እንድሕር ደኣ ወጽእ ኮይኑ ከም ናይ ኣምላኽ ሰብ ብርሃንካ ጸልሚቱ ኣሎ ማለት እዩ። ኣብ ጸልመተ ነገርካ ብርሃን ክግለጽ ኣይክእልን እዩ። ስለዚ እግዚኣብሔር ብርሃንካ ክብል ከሎ እቲ ኣባኻ ትነብሮ ናብራ ህይወት ብምሉኡ ኣብነታዊ ናብራ ክኸውን ክኽእል ኣሎ። ኣቋራጭ ነገርካ ኣለኹም። ኣነ እስከ በል ብርሃን ምድሪ እየ። ስለዚ ናይቲ ብርሃን ተኻፋሊ እየ። እንታይ ማለት ነረካ? ኣሜን። ንስኻሲ ካብ ኩሉ ወለዶ ፍልይ ዝበልካ ወለዶ ኢኻ። ስለዚ ከም ኩሉ ወለዶ ኣይትነብርን ኢኻ። ከም ኩሉ ወለዶ ኣይትነብርን ኢኻ። እንድሕር ደኣ ጎረቤትካ የማርር ኣሎ ኮይኑ ንስኻ ምስኡ ኣይተማርርን ኢኻ። ቢኮዝ ኣባኻ ብርሃን ኣሎ። እብለካ ኣለኹ እኮ ሓደ ግብፃውን ሓደ እስራኤላዊን ብሓንሳብ እናሃለዉ ከለዉ ሲ እቲ ግብፃዊ ኣብ ጸልማት ይመላለስ፣ እቲ እስራኤላዊ ከዓኒ ኣብ ብርሃን ይመላለስ። ዋት ዘ ዲፈረንት ኢልና እቲ ናይ እግዚኣብሔር ብርሃን ብምልኣት ኣበይ ነይሩ? ኣብቲ ናይ እስራኤል ህዝቢ ነይሩ። ስለዚ ጎረቤቶም ብጸልማት ይመላለሱ፣ እቶም ካብ ብርሃን ይመላለሱ። ኣንተ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኣሜን። ስለዚ ምእታውካ ምውጻእካ ሎማዓንቲ ብርሃን እዩ። ክነግረካ እየ ሎማዓንቲ ክብርና ኣምላኽ ይኹን። ኣሜን። ኣብ ቦዳ ሎማዓንቲ እንዳኸድካ ከለኻ ሓጂ ካብ ወጺኻ ቦዳ ሰኢካ እንዳኸድካ ከለኻ እቲ በዓል ቦዳ ብርሃን ደጉሒኒ ክብለካ እዩ። ምክንያቱ እቲ ሓቀኛ ላይት ሎማዓንቲ ክወጽእ እዩ። ማኒፌስት ክኸውን ሎማዓንቲ። ኣምላኽ ብሓይሊ ሎማዓንቲ ክገልጾ እዩ። ኖርማል ክርስትና ዝበሃል ሎማዓንቲ ኣብቂዑ ኣሎ። ኖርማል ምምላስ ሎማዓንቲ ኣብቂዑ ኣሎ። ኣምላኽ ምስክረይ ከም ዝብል ድምፂ ሰማዕ ኣለኹ። ኣብ ናይ ሕክምና ቆጸራ ሒዝካ ዘለኻ ሰብ እግዚኣብሔር ሎማዓንቲ ከይበጽሐኻ ከለኻ ቀዲምካ ኣሎ። ብርሃን ናይ እግዚኣብሔር ሎማዓንቲ ኣትዩ ኣብ ውሽጥኻ። ናይ እግዚኣብሔር ላይት ሎማዓንቲ ኣብ ውሽጥኻ ኣትዩ ኣሎ። ያ፣ ሓደ ሓደ ግዜ ክነግረካ፣ ኣሜን፣ ክዛረብ ስለ ዝጸንሑ ክደግሞ እየ። ኣልኣዛር ኣብ መቓብር ክኣቱ ከሎ ብርሃን ሒዙ ኣትዩ። ኣብ ጸልማት፣ ኣብቲ መቓብር ሲ ብርሃን ሒዙ ኣትዩ። ኣሜን ዶ? ኣይሞተን። ህይወቱ ኣብ ውሽጡ ነይራ። He's a light. ላይት ኣብኡ ነይሩ እዩ። ስለዚ ክወጽእ ከሎ ምስ ብርሃን እዩ ዝወጽእ። ኣሜን። ስለዚ ጉዳይካ እንድሕር ኣብ ገለ ተዓጽዩ ኣሎ ኮይኑ ምስ ብርሃን እዩ ተዓጽዩ ዘሎ። ስለዚ ብርሃኑ ክግለጽ ጥራሕ እዩ ዘሎ። እንድሕር ተገሊጹ ከዓኒ ኣብ ምስክርነት ዝኸውን። ኦ፣ ሃሌሉያ። ኢየሱስ ጎይታ እዩ። ስለዚ እግዚኣብሔር ኣብ ዘለዎ ብርሃን ጥራሕ እዩ ዘሎ። ከም ናይ ኣምላኽ ሰብ እስኻ ኣብ ዘለኻዮ ናይ እግዚኣብሔር ብርሃን ጥራሕ እዩ ክረአ ዘሎ። ካልእ ነገር ሲ ቀዲሙ ክረአ የብሉን። ምክንያቱ ከምኡ ሲ ፕሪንስፕል ናይ መጽሓፍ ቅዱስ ከምኡ ኣየፍቅድን እዩ። ኣብቲ ኣምላኽ ዘሎ ሳኦ ብርሃን እዩ ዘሎ። ብርሃንካ ሎማዓንቲ ደሚቑ ውጻእ። ፈጺምካ ሎማዓንቲ ኣይትተሓዝ። ከም ዝብል ቃል ሰማዕ ኣለኹም። ነቶም ሰንከልከል ዝብሉ ሲ ካብ ስንክልንኦም ምእንታን ክእለዩ ብርሃን የድልዮም እዩ። ናብ ዲነሞ ዝኸዱ ተወጅቶም ከዓኒ ካብ ዲነሞ ምእንታን ክገላገሉ ብርሃን የድልዮም እዩ። ሎማዓንቲ ከም ልኡኽ ኣምላኽ በጌታ በየሱስ ንብዙሓት ሰባት ንምድሓን ክትኮን ሎማዓንቲ ጸለኹልካ። ብርሃንካ ጥራሕ ሎማዓንቲ ንብዙሓት ሰባት ምድሓን ክኸውን ጽልይ ኣለኹ። ብርሃንኪ ጥራሕ ሎማዓንቲ ንብዙሓት ሰባት ማራ ኮሶሽ ኣይቅጽልን እየ። ሓፍ ኢልና ንጽልና። ኣሜን። ሓፍ ኢልና ንጽልና። ምክንያቱ ምስቲ ማዕበል ናይቲ ሊቫና ማክሮስ ኪያቦስ ፕሮቶኪና ማክራ ቦዲያላ ቦንቶ ሪቫናሞሽ። እግዚኣብሔር ብርሃን እዩ። እግዚኣብሔር ሓይሊ እዩ። እግዚኣብሔር ክብረት እዩ። እግዚኣብሔር ስልጡን እዩ። እግዚኣብሔር ሰዓሪ እዩ። እግዚኣብሔር ፍቕሪ እዩ። እግዚኣብሔር ምሕረት እዩ። ሎማዓንቲ እግዚኣብሔር ብምሕረት፣ ብፍቕሪ፣ ብሰላም፣ ብሓጎስ፣ ብኩሉ ነገር ኣብዚ ጉባኤ እዚ ኣሎ። ኣብዚ ጉባኤ ኣሎ ዝብል ሎማዓንቲ ማካስ ሊባና ማካስ ፒኖሞስ። ክብርና ኣምላኽ ይኹን። መቸም ክትምህር ክትጽሊ ከለኻ ሲስተም ናይ እቲ ዘለኻዮ ቦታ ከዓ ንክሳይ ክኾን ኣለዎ እንዲ ጸልዩኹም። ሕራይ እግዚኣብሔር ካብዚ ከውፀና ወይ ረሓቦት ገብረልና ጸልዩ ኩላትኩም። ኣሜን። ማራኮስ ኢቢናስ። ኣቦ ጽልይ ኣለኹ። ኣቦ ጽልይ ኣለኹ። ኣቦ ጽልይ ኣለኹ። ሓይልኻ ሎማዓንቲ ይገለጽ። ክብርኻ ሎማዓንቲ ይገለጽ። ስልጣንካ ሎማዓንቲ ይገለጽ። ብስልጣን ወዲ ኣምላኽ ሎማዓንቲ ጽውዐካ ኣለኹ። ማካ ሶኮዶሪ ክላቫሳ ክላቦዳ ቦሶ ቦሶ ኦሪ ባባ ባባ ሻዳ ዳ ዳ ዳ ሪካና ማሳካ ቦሶ ክላባ ክላቦ ሪቫ ላ ቦሾ ክላባ ላ ቦንቶ ክላባ ላ ቦሶ ሪቫ ና ማንታ ሺዲ ዲ ዲ ዲ ዲ ላ ቦሶ ኮቦ ላ ቦሶ ሪፓ ማማ ካታስ ሪቫስ። ከምዚ ሪኣ ኣለኹ። ኣሜን። ከምዚ ሪኣ ኣለኹ። ከምዚ ሪኣ ኣለኹ። ሺዲ ቦስ 9 9 ቁፅሪ ኣሎ። እግዚኣብሔር 9 9 ቁፅሪ፣ 9 9 ቁፅሪ ተላጊበን ሪና ኣለኹ። ኣሜን። እንዳሓር ክነግረኩም እየ። 9 9 ሞሮኮ ዲላ። ኦ ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። የሱስ ጎይታ እዩ። ማራጋስ ከጸሊ ፕሮክያናሙስ ሊካናማስ ኮክሮስ ፕሮክያናሙስ። ክጽሊ ከለኹም ዶንት ቢ ነገር ከይስምዐኩም። ኣሜን። እግዚኣብሔር ሎማዓንቲ ጣልቃ ክኣቱ እዩ። ነገራት ሎማዓንቲ ክልውጥ እዩ። ኣምላኽ ከሳግረና ፈትዩ። ኣሜን። ኣምላኽ ሲ ከሳግረና ፈትዩ። ስለዚ ክዛረብ እየ። ኣምላኽ ህይወትና ክሰርሕ እዩ። ኣሜን። ኣምላኽ ህይወትና ክሰርሕ እዩ። ራዳዳው ኦሽ ኣባንቶስ ኦኪላባ ተከቦስ ሪቫናሞስ። ንዓብዚ ንዓ ዲያቆን ኣበይ ኣለኹም? ላማክላዲያሞስ ጠዋይ ኢየሱስ፣ ኢየሱስ፣ ኢየሱስ ጎይታ እዩ። ኣምላኽ ኣሎ። ኣሜን። ክንደይ ዓመት ኢኻ ኣላ? 24? ክንደይ ኢኻ ኣላ? 26። ማላካስኮሽ ሊካና ሞስኮሽ ፕሮንቶኪያና ሞስኮ ቦዳሞስ። ኦ ሃሌሉያ። ማራጋስካሮሽ። እግዚኣብሔር ከምዚ ኢሉኒ። ብኣኻ ክጅምር፣ ኣሜን። እግዚኣብሔር ከምዚ ኢሉኒ። ፕሮንቶኪና ማሳካራቦስ ኦፕሪያላቦስ ክሮዳቦስ ክላቦስ ሪዳ ሳዳዳዳ። የሱስ ጎይታ እዩ። እናጸለኹ ከለኹ ናይ ሕማም ፈውሲ ክጽሊ ሎማዓንቲ። ሕማም ሎማዓንቲ ክጽሊ፣ ኣሜን። ዝዓበየ ኣጀንዳ ሎማዓንቲ ብርሃን ናይ እግዚኣብሔር፣ ፍቕሪ ናይ እግዚኣብሔር፣ ሓይሊ ናይ እግዚኣብሔር ኣብ ህይወትና ሎማዓንቲ ክግለጽ እዩ። ንእሽተይ ሕማም ዓቢ ሕማም ሎማዓንቲ ተፈዊሱ ክትወጽኡ እዮም። ኣሜን። ከይተፈወሰ ሎማዓንቲ ካብዚ ጉባኤ ዝወጽእ ሰብ የለን። ክጽልየልኩም እየ ብሓቂ፣ ብሓይሊ ክጽልየልኩም እየ። ሎማዓንቲ ናይ ፈውሲ መዓልትኹም እዩ። ሎሚ እስከ በል፣ ናይ ፈውሲ መዓልተይ እዩ። ናይ ፈውሲ መዓልትኻ እዩ። ሊዳናሙስ። እግዚኣብሔር ከም ዝብለሉ፣ ኣሜን። እግዚኣብሔር ከም ዝብለሉ ብዛዕባኻ ክርኢ ከለኹም እግዚኣብሔር ብሉጽ ነገር የርእየኒ ኣሎ፣ ኣሜን። ብሉጽ ነገር ስርኢ ኣለኹ፣ ብሉጽ ነገር ርኢ ኣለኹ። ብሰንኪ ገለ ነገር ካብ ህይወትካ ተወሰደ ነገር ኣሎ። ብሰንኪ ገለ ነገር ዝተወሰደ ነገር ኣሎ። ዘን ዝሓለፋ ግዜ ምስ ኣምላኽ ክትማጎት ቀኒኻ ኣለኻ። ንጹር ዝኾነ ይዛረብካ፣ ኣሜን። ንጹር ሲ ምስ ኣምላኽ ሲ ጎይታ ኖ እዚ ክኸውን የብሉን እዚ ክኸውን ኣለዎ ኢልካ ኣይዛረበሉን እየ። ግን ምስ ኣምላኽ ሲ ብርቱዕ ዝኾነ ቆይቓ ቀኒካ ኣሎ። ዘን ዝሓለፋ ግዜ ብርቱዕ ቆይቓ፣ ብርቱዕ ቆይቓ፣ ኣዝዩ ብርቱዕ ቆይቓ። እግዚኣብሔር ከም ዝበሎ ኢልኒ፣ ካብ ወደይ ኢልኒ፣ ክላውስ እንዳምሃርኩ ከለኹ እንዳዛረብኩ ከለኹ ናብ ውሽጥኻ ብርሃን ክኣቱ ከሎ ርአ፣ ናብ ውሽጥኻ ብርሃን ክኣቱ ከሎ ርአ። ወደይ ኢልኒ፣ ሓንሳብ ንዕየ ጸዊዐ ኢልኒ፣ ንዓይ ጸዊዐ ኢልኒ። ስለዚ ምጉት ሎማዓንቲ ተወዲኡ ኢልኒ፣ ካብ ሎማዓንቲ ከይማጎተኒ ኢልኒ፣ ካብ ሎማዓንቲ ከይማጎተኒ ኢልኒ። ህዝቢ ኣምላኽ ስምዑኒ፣ ኣሜን። ኣብ ህይወት ዝኾንኩ ነግሮ እየ፣ ኣሜን። ኣብ ህይወት ዝኾንኩ ነግሮ እየ፣ ኣብ ህይወትካ ዝኾንኩ ነግረካ እየ። መጀመርታ፣ መጀመርታ፣ መጀመርታ ንስኻ ትደሊ ዘለኻ ሃፍቲ እዩ። ንስኻ ትደሊ ዘለኻ ቅብኣት እዩ። ንስኻ ትደሊ ዘለኻ ሲ ዓወት እዩ። ሰለስተ ነገር ዓወት ኣለዋ። ሰለስተ፣ ሃፍቲ፣ ቅብኣት፣ ትምህርቲ። እዘን ሰለስተ ነገር ኣብ ህይወትካ ትደሊ ኣለኻ። እግዚኣብሔር ግን ብኻልእ ዛረብና ከሎ ወደይ መጀመርታ ኣብ መርዓ ሎማዓንቲ ወዲአ ኣለኹ ኢልኒ። ምክንያቱ በዚ ነገር እዚ ክነግረካ እየ ብንጹር፣ ብንጹር። ሓደ፣ ክልተ፣ ሰለስተ ወርሒ ቆይቓ ቀንዩ ምስ እግዚኣብሔር። ሰለስተ ወርሒ ዝሓለፈስ ቆይቓ፣ ከቢድ ዝኾነ ቆይቓ ምስ እግዚኣብሔር። ሓቂ እዚ ምሽ? ምስ ኣምላኽ ምጉት። እግዚኣብሔር ኣነ ከገልግለካ እየ። ከምዚ ግን ክኸውን የብሉን። ከምዚ፣ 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 ከምዚ ክኸውን ኣለዎ። እዚ፣ ኣይ! ማካሳካሽ። ስለዚ ከምዚ ኢልኒ እግዚኣብሔር፣ ንወደይ ኢልኒ፣ ህያው እግዚኣብሔር፣ ክትወጽእ ኢኻ ካብዚ ዓዲ ምሽ? ተመሪዕካ ኢኻ ትወጽእ። ብዘገርም ነገር እግዚኣብሔር፣ ብዘደንቕ ነገር እግዚኣብሔር፣ ሎማዓንቲ ጉዳይ ደፊነዮ ኣለኹ ኢልኒ። ምክንያቱ እግዚኣብሔር ዓቢ ዝኾነ ጻውዒት ጸዊዕካ ኣሎ። እስኻ ኣገልጋሊ ናይ ኣምላኽ ኢኻ። ግን ውግእ ኣሎ። ውግእ ሎማዓንቲ ኣብቂዑ ኣሎ። ህያው እግዚኣብሔር ሎማዓንቲ ትኾኖ ትመላለሶ ምምላስ ውግእ ዝበሃል ዘይብሉ ክኸውን እዩ። ምእታው ካብ ምውጻእኻ ሎማዓንቲ ብዓወት ክኸውን እዩ። እግዚኣብሔር ንወደይ ሎማዓንቲ ዓወት ሂበ ኣለኹ ኢልኒ። ህያው እግዚኣብሔር ራካ ሳጋስ ክነግረካ እየ። ብሃፍቲ ኣብ ዝለዓለ ደረጃ ኣምላኽ ከብጽሐካ እዩ። ብትምህርቲ ኣብ ዝለዓለ ደረጃ ኣምላኽ ከብጽሐካ እዩ። ብቕብኣት ኣብ ዝለዓለ ደረጃ ኣምላኽ ከብጽሐካ እዩ። መጀመርታ ግን እዛ ጉዳይ እዚኣ ክትምለስ ኣለዋ። እግዚኣብሔር ሎማዓንቲ ገይረያ ኣለኹ ኢልኒ። ማካ ሳካዶስ። ማንም ሰብ ዘይፈልጦ፣ ማንም ሰብ ዘይፈልጦ፣ እስኻን ኣምላኽን ትማጎትዎ ኣለኹ ክነግረካ እየ። ንስኻን እግዚኣብሔር ክትማጎቱ ኢኹም ቀኒኹም። ዋይ እግዚኣብሔር ኣምላኽ፣ ኣነ ወድኻ እንዴ፣ ብደምካ እንዲኻ ዓዲካኒ፣ ናትካ እንዴ፣ ስለምንታይ? ዋይ ካሲ ንኣምላኽሲ ማራ ኢኻ ኣማሪርካ ቀኒኻ። እግዚኣብሔር ንወደይ ሎማዓንቲ ኣውፅኤዮ ኣለኹ ኢልኒ። ከርእዮ ኢልኒ። ትርእዮ ነገር ኣሎ፣ ኣሜን። ትርእዮ ነገር ኣሎ፣ ኣብ ህይወትካ ትርእዮ ነገር ኣሎ፣ ትሰምዖ ነገር ኣሎ። ምክንያቱ እዛ ጉዳይ እዚኣ ትተዓፀወለ ኢልካ ኢኻ፣ እግዚኣብሔር ሎማዓንቲ ዓፅይዋ ኣሎ። እግዚኣብሔር ሎማዓንቲ ምስጋር ገይሩላ፣ ኣሜን። በኢየሱስ ስም ናይ እግዚኣብሔር ቅብኣት ሎማዓንቲ ሰጊድካ ኣለኻ። ሎማዓንቲ ከም ናቱ ኮይንለይ ዝብል ሰብ ኣሜን ይበል። ኣሜን። ከም ናቱ ኮይንለይ ዝብል ሰብ ሎማዓንቲ ኣሜን ይበል። ማራኮሶ ቪናሞስ ሪቫራቦሶ ኮቡዳ ኦራቫንታ ሳካራሽ ፕሮሶ ቪናሞስ ኮቦስ ሪያስ። እባርኸካ ኣለኹ። እግዚኣብሔር ከምዚ ኢልኒ። ክነግረካ፣ ኣሜን። እግዚኣብሔር ከምዚ ኢልኒ። ልክዕ ምስ ጸውዑኻ፣ ማሻታራካቶስ፣ ኦፕሮንቶ ቪናሞስ፣ ኦሪካራቦስ፣ ኦሪባባባ፣ ኢናሞስ። ዝኣተኻዮ መንገዲ፣ ዝኸድካዮ መንገዲ፣ ዓዘቕቲ ጥራሕ ኮይኑ ኣሎ። ዓዘቕቲ፣ ዓዘቕቲ ትፈልጦ ኢኻ ምሽ? ጭቃ ዘለዎ ማይ ጠልቀየ። ዓዘቕቲ እዩ ዝበሃል። ዝኣተኻስ ዓዘቕቲ ግን እግዚኣብሔር ከዓኒ ካብቲ ዓዘቕቲ ከውፅእካ ከለኻ ዲኻ ኣለኻ። በሎ ኢልካ ክትወፅእ ከለኻ ዲኻ ኣለኻ። በሎ ኢልካ ክትወፅእ ከለኻ ዲኻ። እግዚኣብሔር ኢሉ ሎማዓንቲ ኣምላኽ ምስክረይ ትኸዶ መንገዲ ሎማዓንቲ ደምዲሙ ኣሎ። ምክንያቱ ራካስ ኣብ ውሽጥኻ ክኸውን ዘለዎ ነገርን ኣብ ባይታ ዘሎ ነገርን በበይኑ ዘይራኸብ እዩ። እግዚኣብሔር ሎማዓንቲ ናይ ምስላጥ፣ ናይ ምቕናዕን ናይ ምቅናዕን ሎማዓንቲ መንፈስ ሎማዓንቲ ኣብ ልዕሌኻ መፂኡ ኣሎ። ዓዘቕቲ ዝበሃል ሎማዓንቲ ምጣ ኮይኑ ኣሎ። ምክንያቱ ሓደ ሓደ ግዜ ሲ ዋላ ቦስ፣ ዋላ ትዛረብ ኣይትፈልጥን ኢኻ። ዋላ ትዛረብስ ኣይትፈልጥን ኢኻ። ካብ ምሒር ምምጓሲ፣ ካብ ምሒር ምምራሲ እንታይ እዩ ዝኸውን ደሎ ኢልካ ምስ ኣምላኽ ክትማጎት ከለኻ ደኢካ። እግዚኣብሔር ከምዚ ኢሉኒ፣ ወደይ ኢሉ ሎማዓንቲ ላባ፣ እንታይ ኢሉ ዓንተወይ ጻድቕን ቅኑዕን ፈራዲ ኮይነሲ ኣብ ዝፋነይ ጉዳይ ወደየስ ኣብ ዝፋነይ ተቐመጥኩ ሓቂ ኢሉ ህያው እግዚኣብሔር ፈራዳይ ኣምላኽ ሎማዓንቲ ፍረ ወፀልካ እዩ። ክነግረካ እየ። ስምዑኒ፣ ምጽቡዮ ዝንበይ ትንቢት ሎማዓንቲ ዝንበየሉ ስምዑ፣ ኣሜን። ስምዓኒ ሎማዓንቲ። ጽባሕ እንታይ እዩ? ጽቡቕ ዜና ኣይሰምዕን ኢኻ። ሰሉስ ጽቡቕ ዜና ኣይሰምዕን ኢኻ። ረቡዕ ጥዑም ዜና ኣይሰምዕን ኢኻ። ሓሙስ ጥዑም ዜና ኣይክሰምዕን ኢኻ። ካብ ዓርቢ ግን ጉዳያት ክልወጥ ከሎ ትርኢ ኢኻ። ካብ ዓርቢ ግን ጉዳያት ክልወጥ፣ ኣሜን። እትሰምዖ ዜና ሲ ንዓኻ ከማርረካ እዩ። ክትናወጽ ኢኻ፣ ክትናወጽ ኢኻ። ምክንያቱ እተን ዓዘቕቲ ኣይተወድኣን ዘለዋ። እተን ዓዘቕቲ ዝውድኣሉ መዓልቲ ግን ነግረካ ኣለኹ። ልክዕ ዓርቢ መዓልቲ፣ ዓርቢ መዓልቲ ሰዓት ከይተረፈ ነግረካ እየ። ሰዓት 10 ጥዑም ዜና ክትሰምዕ ኢኻ። ኣሜን። ዓርቢ ናይ ንግሆ ሰዓት 10 እግዚኣብሔር ኢልኒ ማካሳካ። ዓርቢ። ዓርቢ ናይ ንግሆ ኮንትራት ትጅምረሉ ኢኻ። ሻና ማካሳካስ። ሲካን። ኣሜን። ኢየሱስ ኣሎ። ኣሜን። ኣብዚ ጉባኤ ዘሎ ሰዓት 10 ትኽፈት እዩ። ሰዓት 9 ዝኽፈተሉ ኣብዚ ጉባኤ ዘሎ። ኣሜን። ሰዓት 8 ዝኽፈተሉ ኣብዚ ጉባኤ ዘሎ። ኣሜን። ሰዓት 2 ዝኽፈተሉ ኣብዚ ጉባኤ ዘሎ። ኣሜን። ኣንጊሁ ዝኽፈተሉ ሰባት ኣሎ ኣብዚ ጉባኤ ዘሎ። ኣሜን። ህያው እግዚኣብሔር ኣነ ኣይፈልጥን። ክነግረኩም እየ። ክጽሊ ከለኹ ብዛዕባኡ እግዚኣብሔር ዝዛረበኒ ዘረባ ኣሎ። እስኻ እንዳሃብካ ኢኻ ትነብር። ካብ ኣምላኽካ እንዳተቐበልካ ክትነብር ኣለካ። ስለዚ ሎማዓንቲ ማንም ክዓጽዎ ዘይክእል ናይ ምሃብ መንፈስ ሎማዓንቲ ኣብ ልዕሌኻ መጺኡ። ኣሜን። ናይ ምሃብ መንፈስ ሎማዓንቲ ኣብ ልዕሌኻ መጺኡ። ኣሜን። እስከ ራእየኒ ንዓይ፣ ራእየኒ ንዓይ፣ ንዓይ ራእየኒ፣ ንዓይ ራእየኒ። በጌታ በኢየሱስ እግዚኣብሔር ኣቦ፣ ደስዕር ዓወት፣ ደስዕር መንፈስ። እባርኸካ ኣለኹ። ዘመንካ ይባረኽ። ህይወትካ ሎማዓንቲ ይለወጥ። ክንበ ዶ? ክንበ ምሽ? ክንበ። ኣምላኽ ምስክረይ፣ ሎማዓንቲ ኣነ እንታይ ደ ኮይነ? ፈሪሐኩም እንዲ ቀኒ? ሎሚ ክንበየልኩም ኣለኒ መስለኒ። ኣነ ነቢየ። ቅባተይ ከዓ እሱ እዩ። ሰብ ዝፈልጠኒ ከዓ ብሆም እዩ። ሎማዓንቲ እግዚኣብሔር ኣጠንቂቐኒ። ተነበየሎም ኢልና፣ ኣሜን። ክንበየልኩም እየ። ንዓ ናይ ኣምላኽ ሰብ። ንዓ ስኻ፣ በዓል ባድላ። እዋ፣ ይውጣ፣ ይውጣ እንጂ። ይውጣ አይደለም እንዴ? ይውጣ። ዳና ማቃስ። ታውቃላችሁ? ሐዋሳ የሚባል ስፍራ ምን ነው? ያና ማካሰ ተወስዶ ዲና ማካሰ። ደቡብ ምናምን የሚባል ስፍራ አለ? እንታወቃለን እንዴ? ለመጀመርታ ጊዜ መጣህ እዛ አይደለም እንዴ? እግዚአብሔር ይልኒ። እንታይ፣ ምን አለኝ እግዚአብሔር? በክብር ወደ ደቡብ ይሄዳል አለኝ። አሜን። ምን መሰለ? ክፍለ ሀገር አለ። ክፍለ ሀገር፣ ክፍለ ሀገር፣ ትንሽ ትንሽ ሀገር አለ። ትንሽ ትንሽ ሀገር አለ። ይሄ ቅባቱ የወንጌል ቅባት ነው ያለው። አሜን። በእጅ ላይ ሙት ሲነሳ ነው ያየው። ሙታት ሲነሱ፣ አንድ ሙት ሳይሆን ሙታት ሲነሱ ነው ያየሁት። ምክንያቱም ምን አለ እግዚአብሔር? ብዙ ምን ነው ይባል? ግፍዒ እንታይ ይባል? ግፍ ያለፍክ ሰው ነህ። ያለፍክ ሰው ነህ። ተንበ እግዚአብሔር። ውሽጥ ቃቱ ውስጥ ይገባለሁ፣ ወደ ውስጥ ይገባለሁ። አንድ ካንተ ጋር የነበረ፣ አንድ ካንተ ጋር የነበረ፣ ካንተ ጋር የሚያገለግል የነበረ ሰው ሲደፋ፣ ሲደፋ አየሁ። ሲደፋ፣ ሲደፋ፣ ሲደፋ ጫፍ ደረስክ፣ ጫፍ ደረስክ። እኔ ባለራዕይ ነበርኩኝና እኔ ሌላ ሀገር ሄጄ እስኪመጣ ድረስ ታፔላ ቀይረው ቸርቹን ወሰዱና ትቼ መጣሁ። ኮሜረ ተረፊዩ፣ ተረፊዩ፣ ተረፊዩ ሲ ጫፍ በጽሕ ርእዮ። እንታይ ኢለ ሽዑ? ከዛ ምን አለኝ እግዚአብሔር? ከልጄ ጋር ኪዳን አለኝ አለኝ። አሜን። አንተ ስራ፣ ያንተ ስራ ልንገርህ። አሜን። የእሱ ስራ ባዶ፣ ባዶ ያለ ነገር መሙላት ነው። የእሱ ስራ እንደዚህ ነው። ያንተ ስራ ባዶ ነገር ያለ መሙላት ነው ያንተ ስራ። ሰው የለም ይቆያል፣ አንተ ሲመጣ ይሰበሰባል። በተኣምር። አሜን። ሶስት ነገር እግዚአብሔር ላይ ላይ የቀመጠው ነገር አየሁ። አንድ የፕሮፌሲ ቅባት ነው። That's right. ሁለት የደሊቨራንስ ቅባት ነው። እውነት ነው። ሶስት የቲቺንግ ቅባት ነው። አሜን። ሶስቱ ጋር ራስ ላይ ተቀምጦ አየሁ። ሃሌሉያ። ኦ ማካሳካ። አሜን። ምን አለኝ እግዚአብሔር? ምን አለኝ እግዚአብሔር? ካማሶምባያዶ። ኪስ ላይ ምንም ብር የለም። ምንም ብር የለም። አንድ አንድ ይሰጣል፣ አንድ አንድ ይሰጣል። ይሄ እኮ የኛ የድሮ አገልጋይ ነበረ ምናምን ብሎ ሲልክ ነው ያየሁት። እግዚአብሔር አሁን አለኝ እንደ ይስሐቅ፣ እንደ ይስሐቅ ዓይን ማያት ዛሬ ይከፈታል። አሜን። ከሚሳ ሎማዓንቲ። ሃሌሉያ። አሜን። ዓይን ማያት ሎማዓንቲ። አይርስም። ዓይን ማያት ሎማዓንቲ ከፊቱ። ኣንታ ኣሎ። ኣሜን ተበልካ ሎማዓንቲ። ኣምላኽ ምስክር ሎማዓንቲ። ላሞ አሜን። ሶካሽ። ላሃላላባሳ ፓራዲያኖሴምባ። እንታይ ኢሉኒ እግዚኣብሔር? ሮሆሞ ኮዴ። ምን አለኝ እግዚአብሔር? እንደዛ አለኝ እግዚአብሔር። እንደዛ አለኝ እግዚአብሔር። እሺ። እኔና እሱ በክብር ነው የምታወቀው አለኝ። እኔና እሱ፣ አንተ ለእግዚአብሔር በክብር ነው የምታውቀው። ዛሬ ነው መጣሁት እንኳን አይ አላውቅም። ኦ ሶ እና ማካስኮሽ። እንደዛ አለኝ እግዚአብሔር። ከአሁን ያንተ አገልግሎት አሜን። ብዙ ብዙ ነቢያት ያፈራል። ብዙ ነቢያት። እውነት ነው። እንደዛ አለኝ። ቻናል እንኳን ከፍቷል። የእግዚአብሔር ሰው ያውቃል። ቅባት ነው። እግዚአብሔር የሰጠህ እሱ ነው። መፍራት ነው፣ መውጣት ነው። ልጆች መፍራት ነው፣ ልጆች መውጣት ነው፣ ነቢያት መውጣት ነው፣ መዘምራን መውጣት ነው፣ የእግዚአብሔር ሰዎች መውጣት ነው። እሱ ነው እግዚአብሔር። ከዛ እንደ እግዚአብሔር እንደዛ አለኝ። ልንገርህ፣ ስለ እግዚአብሔር ብለህ አንተ ሁሉ ተውተሃል። እውነት ነው። ሁሉ ሁሉ ተውተሃል። ስለ እግዚአብሔር ብለህ ብዙ ነገር እውነት ነው። ገንዘብ ታውቃለህ፣ እውነት ነው። ሀብት ታውቃለህ፣ እውነት ነው። ጭንቀት ታውቃለህ፣ እውነት ነው። ሁሉ ብዙ ነገር ታውቃለህ። እውነት ነው። ስለ እግዚአብሔር ብለህ ግን ሁሉ ተውተሃል። እውነት ነው። አሁን እንደዛ አለ እግዚአብሔር። አሜን። በቤት፣ አሜን። በማኪና፣ አሜን። በሰላም፣ አሜን። በቅባት ዛሬ ባርክሃለሁ አለ። ዛሬ ተባርከሃል አለ። እግዚአብሔር ምስክሬ። አሜን። አሜን። እኔ ማየው እሱ ያደገው ቦታ ስፍራ፣ ያደገው ቦታ ስፍራ፣ ያደገው ስፍራ ውጥ ብለህ ከመንገድ ላይ የወጣ ከሀገሩ ከቦታው ወደ ምን ቀኝ፣ ወደ ቀኝ ተራራ አለ፣ ተራራ። እውነት ነው። ተራራ አለ፣ ተራራ። አለ። እዛ ነው የሚጸልየው የነበረ ሰውየው። እውነት ነው። ተራራ ነው የምወደው እሱ። አሜን። ተራራ ነው የምወደው እሱ። እውነት ነው። Prophesy, prophesy, prophesy. እግዚአብሔር Prophesy, man of God. ሰውየው የተራራ ሰው ነው። I receive. የተራራ ሰው ነው። እዛ ይውላል፣ እዛ ያድራል፣ እዛ ይውላል፣ እዛ ያድራል። ሲመጣም ተራራ ላይ ጸልዬ ነው የመጣሁት። ወደዚህ ሲመጣ ያ ማካ ሐዋሳ ታቦር ተራራ የሚባል። ላካሽካሽ እግዚአብሔር እንደዛ አለኝ። እንደዛ አለኝ እግዚአብሔር። አሜን። ስትጸልይ እዛ ሆነ በምድር ላይ ጠንቆልቲ ኡይ ይላል፣ እሪ ይላል። ጠንቋዮች እውነት ነው። ጠንቋዮቹ እሪ ይላል። እውነት ነው። መቼ ነው የምጠፋው አንተ? ጥፋን፣ ጥፋልኝ፣ ጥፋልኝ ያሉ ስላንተ ሲናገሩ አይቻለሁ። ዛሬ አለኝ ወደ ልጅ አለኝ ወደ ሀገሩ ይመለሳል አለኝ፣ በክብር ይመለሳል አለኝ። አንድ 10፣ 5 አያውቁ እንጃ በአንተ ቸርች ፕላንት ሲሆን አያቸው። አሜን። ብዙሓት ማሕበር ሎማዓንቲ እግዚኣብሔር ፕላንት ክገብር እዩ። አሜን። ያና ማካስ። አሜን። ባሪኸካ ኣለኹ። ዘበንካ ይባረኽ። ዘበንካ ይባረኽ። ዘበንህ ይለምልም። የእግዚአብሔር ኃይል ሎሚ መጋኘት ይሁን። የመጨረሻ ዛሬ፣ የመጨረሻ ቀን፣ የመጨረሻ ቀን፣ የመውጣት ቀን፣ የድል ቀን። ኣሜን። ጨርሻለሁ። ጎይታ ይባርክ። ንዕ እስኺ፣ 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 እወ፣ እወ፣ እስኺ። ማራካስ። እስኺ ንዕ፣ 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 ንዕ። መዓልቲ ኢልኪ ክመጽእ ሎማዓንቲ። መዓልቲ ኢልኪ ክመጽእ። በቃ ኣበይ ኣሎ ናይ ኣምላኽ ሰብ ክረኽቦ እየ። ኣነ ከይረኸብኮ ሎማዓንቲ ኣይሓድርን ኢልኪ መጺኺ። ኣይትሕድርኒ፣ ኣይተውዕልኒ። ሎማዓንቲ ረኺበ ክወጽእ። ሓቀይ ከምኡ ነይሩ። ከምኡ ነይሩ። ምክንያቱ ክፍታሕ ዘለዎ፣ ኣምላኽ ክፈትሖ ዘለዎ ኣብ ህይወትኪ ነገራት ኣሎ። እግዚኣብሔር ከዓ ክሓልፍ ኣለዎ ብጉዳይኪ። እግዚኣብሔር ኢልኒ ሎማዓንቲ ንምስክርነት ከቑማ እየ ኢልኒ። ንምስክርነት ከቑማ እየ ኢልኒ። ራባስ ካባኺ ሰይጣን ብዙሕ ነገር ወሲዱ ኣሎ። ብዙሕ ነገር ወሲዱ ኣሎ ሰይጣን ካባኺ። በጌታ በኢየሱስ ሎማዓንቲ እግዚኣብሔር መልኣኽ ልኢኹ ክመልሶ ከሎ ርእየ። ክመልሶ ከሎ ርእየ። ምክንያቱ ከምዚ ይኾንኩን እየ ክስኺ። ከምዚ ይኾንኩን ነርኪ። ትርኢትኪ ከምዚ ይኮነን፣ ናብራ ከምዚ ይኮነን፣ ብዙሕ ነገር ግን ሕጂ ትሓልፍዮ ዘለኻ ነገር ሪካ ታ ታ ታ ታ ታ ኦራ። ፍሮይኒ። እ? ፍሮይኒ። ሻታ ታካሽ። ተደዊልኪ መጺኺ? ተደዊልኪ መጺኺ? ተደዊልኪ መጺኺ ናብዚ? ተደዊልኪ ቴሌፎን ኣይትደውልክን? ኣይኮንኩን። ብዝኾነ ኣይደወለልክን? ምጽእ ኢልና ዝቆጸርኪ ሰብ ኣሎ? የዕሊለናኒ። የዕሊለናኺ። ተደዊልኪ? ጎደፋይ ኣብዚ መጺእ ኣለኒ። ኣብዚ ዘለናኺ? ኣበይ ኣሎ ኢልክየን? ሓቢረናኺ? ሓቢረና። ናብዚ መጺኺ? ደዊለ። ኣምላኽ ምስክረይ፣ እንታይ ኢልና ሓቢረና መሲልኩም? ኣንደር ኣሎ ምሽ? ኣንደር ኣሎ። የስ። ኣንደር ኣሎ። ማካስ። ሎም ከምዚ ኢልኒ እግዚኣብሔር፣ ንጓለይ ኢልኒ፣ ብሓጎስ ክትዋ፣ ብሓጎስ ክውፃእ ኢልኒ። ምርኮ ሎማዓንቲ መሊሰዮ ኣለኹ ኢሉኒ። ኣምላኽ ምስክረይ፣ እስኺ ናይ ኣምላኽ ሰብ ኢኺ። ናይ ኣምላኽ ሰብ ኢኺ። ሎሚ ጽብየ ዘለኺ ገለ ነገር ክፍታሕ ኣለዎ። መጀመርታ ኢሉኒ እግዚኣብሔር ሪክላቦስ፣ ህኮትን ዕግርግርን ሎማዓንቲ ወቂዐ ኣለኹ እግዚኣብሔር ኢሉኒ። ተወቂዐ ኣሎ ኢሉኒ። ህኮትን ዕግርግርን ሎማዓንቲ ወቂዐ ኣለኹ ኢሉኒ። እግዚኣብሔር ፈራዲ ኮይኑ ክቆም ኣለዎ ኣብ ቤትኪ። ሎማዓንቲ ላቫስ ሓፍ እስከ በሊ ኢድኪ። ሎሚ እስከ በሊ። ቤተይ እስከ በሊ። ባሪኸዮ ኣለኹ። መን ኣሎ ቤትኪ? ኣበይ ገዛኺ? ካበይ መጺኺ? ኣብዚ ዋተር ፓምፕ። ካብኡ ዲኺ መጺኺ? ኣብኡ ዲኺ ተቐመጢ? እወ። ክንደይ ከሎ ኣብዚ ዓመት? ዓመት ገይረ። መን ገዲፍኪ መጺኺ ኣስመራ? መን ገዲፍኪ መጺኺ ኣለኺ? ክልተ ደቅኺ ገዲፍኪ መጺኺ ኣለኺ። ሓፍ ኣቢለ ኢድኪ። ሎማዓንቲ ደቅኺ በየሱስ ባሪኸየን ኣለኹ። ምክንያቱ እግዚኣብሔር ጣልቃ ከኣቱ ኣለዎ ኣብ ደቅኺ። ጣልቃ ከኣቱ ኣለዎ ኣብ ደቅኺ። ምክንያቱ እግዚኣብሔር ገዲፋቶ ዝመጸት ጉዳይ ሎማዓንቲ ከምጽኦ ኢሉኒ። ገዲፋቶ ዝመጸት ነገር ሎማዓንቲ ከእክቦ ኢሉኒ። ምእካብ ገብረ ኢሉኒ። ምክንያቱ እግዚኣብሔር ብጣዕሚ ዘይከኣልክዮ ነገር ናይ ደቅኺ ነገር እዩ። ክትውስኒ ደሊኺ ናይ ደቅኺ ነገር ግን ምውሳን ኣብይኪ ኣሎ። ሎማዓንቲ እግዚኣብሔር ምእካብ ክኸውን ኢሉኒ። ምእካብ ክኸውን ኢሉኒ። ምእካብ ክኸውን ኢሉኒ። ማራካስ ክንደይ ወሊድኪ? ክልተ። ሎማዓንቲ ባሪኸየን ኣለኹ። ዘበነን ሎማዓንቲ ይባረኽ። ህይወተን ሎማዓንቲ ይለወጥ። ሓይሊ ኣምላኽ ሎማዓንቲ ኣብ ልዕለን ይምጻእ። ብሽም የሱስ ናይ ዓወት መንፈስ ሎማዓንቲ ኣብ ልዕለን ይመጸት። ናይ ዓወት መንፈስ ሎማዓንቲ ኣብ ልዕለን ይመጸት። እግዚኣብሔር ኢሉኒ ክልተ ወረቓቕቲ ሎማዓንቲ ክወጽእ እዩ። ክልተ ወረቓቕቲ ናትኪ ሎማዓንቲ ኣምላኽ ከውጽኦ እዩ። ብሓይሊ ሎማዓንቲ ከውጽኦ እዩ። ክልተ ወረቓቕቲ ንኣምላኽ ዝጽበያ ወረቓቕቲ ኣለዋ። ሎማዓንቲ እግዚኣብሔር ብሓይሊ ከውጽአን ኢሉኒ። ብሓይሊ ሎማዓንቲ ከውጽአን ኢሉኒ። ኣምላኽ ምስክረይ፣ ተስፋ ቆሪጽኪ ኣለኺ። እዚ ጉዳይ እዚ ኣይከውንን ኢልኪ ኣለኺ። ሎማዓንቲ ግን ናይ እግዚኣብሔር መልኣኽ ኣብቲ ጉዳይ ኣቲ ሎማዓንቲ ምውጻእ ክገብር ከሎ ርእየ። ምክንያቱ ዝገደፍክዮ ነገር ስለ ዘሎ፣ ዝገደፍክዮ ነገር ምእንታን ከይበላሾ ሎማዓንቲ ናይ እግዚኣብሔር መልኣኽ ቀልጢፉ ሎማዓንቲ ንምስላጥ ጎየ ኣለኹ ኢሉኒ። ኣይክድንጉይን ኢሉኒ። ኣሜን። ኣቦ ሎማዓንቲ ባርኳ። ጥዕና ሎማዓንቲ ሙሉእ ይኹን። ሰላማ ሎማዓንቲ ይብዛሕ። ሕቶኣ ሎማዓንቲ ይመለስ። ኣብ ስርሓ ሎማዓንቲ በረኸት ይኹን። ጂሰስ። ሰዓት ሎማዓንቲ እግዚኣብሔር። ኣሜን። ኣምላኽ ሓሊፍኪ ኣሎ። ተባረኺ። እባርኸካ ኣለኹ። እባርኸካ ኣለኹ። ዘበንካ ይባረኽ። ህይወትካ ሎማዓንቲ ይለወጥ። ብስልጣን ወዲ ኣምላኽ እንታይ ኢለ ጽውዔካ ምስልካ? ማራካ ሳኪላቦስ፣ ኦሪክላቦስ፣ ፕሮኪና ማክላቦስ፣ ኣላቦን ቶክላቦስ። ነገራት ክትሓዋወሱ ከለዉ ሪኦም ኣለኹ። ክትሓዋወሱ ሪኦም። ክፍለዩ ኣለዎም። ክፍለዩ ኣለዎም፣ ክፍለዩ። ምክንያቱ ኣብዮምኻ ምፍላይ። ክትፈልዮም ደሊኻስ ምፍላይ ኣብዮምኻ። ነገራት የብልካ ኣለዉ። ሰባት ኣይኮንኩም ዘለዉ፣ ሰባት ኣይኮንኩም ዘለዉ። ነገራት ተሓዋዊሶም ምፍላይ ኣብዮምኻ። ክፍለዩ ግን ክኽእሉ ኣለዎም። ምክንያቱ ክትዕወት ተኾንካ ጉዳያት ክፍለዩልካ ክኽእሉ ኣለዎም። ሎማዓንቲ ኣምላኽ ምስክረይ ናይ ዝፍልይ፣ ናይ ምፍላይ ስፒሪት ሎማዓንቲ ኣብ ልዕሌኻ መጺኡ ኣሎ። ምክንያቱ ኣብቲ ጉዳይ ጨካን ክትኮን ኣለካ። ጨካን ክትኮን ኣለካ፣ ክትጭክን ኣለካ፣ ክትውስን ኣለካ። ስለዚ ናይ ምውሳን ሓይሊ ኣብ ልዕሌኻ ምእንታን ክመጽእ ሎማዓንቲ ናይ ጭካነ ስፒሪት ኣብ ልዕሊ ሎማዓንቲ መጺኡ ኣሎ ኢልና። ኣሜን። እዚኣ ጥራሕ ጽልየልካ። ኣሜን። ምእንታን ክትፈሊ ነገራት ነቲ ጽቡቕ ሲ ነቲ ክቡር ሲ ካብ ሕሱር ተፈለኻ ሓቀይ ሎማዓንቲ ናይ ምፍላይ ሓይሊ ኣብ ህይወትካ ሎማዓንቲ ብሓይሊ መጺኡ። በኢየሱስ ምጻእ ሎማዓንቲ። ጂሰስ ማይቲ ኔም ኣሜን። ወዲአ ኣለኹ። ክብሪ ንኣምላኽ ይኹን። ግዜ ምእንታን ከይድና ሕሙማት ክጽልየልኩም እየ ሕጂ። ናይ ሕሙማት ሕማም ክጽሊ ኣሜን። ሕማም ቀልጢፉ ምጹ፣ ቀልጢፉ፣ ቀልጢፉ፣ ኣይደንጉ። ማራካስ እግዚኣብሔር ሎማዓንቲ ተኣምራት ገብር ኣሜን። ስፔሻሊ ኣብ ሕማም ሎማዓንቲ እግዚኣብሔር ዛካሶ ኮሽኮስ ኢላ ቫንታክስ ኣላ ቮንቶሪካስ ሪቫና ማክራ ዳላ ቮንቶሪካስ ንዕመ ንዕመ ውጹ። ሕማም ዘለኩም ሎማዓንቲ መዓልቲ እዩ። ኣሜን። ተፈወሰ ኣይውጻእ። ፈውሲ ግን ሎማዓንቲ ካብቲ እግዚኣብሔር ዝረኣየን ነገር ሎማዓንቲ ናይ እግዚኣብሔር ፈውሲ ብሓይሊ ኣብ ጉባኤ ዝሰርሕ እዩ። ናይ እግዚኣብሔር ሓይሊ ብፈውሲ ሎማዓንቲ ኣብ ጉባኤ ዝሰርሕ። ኣሜን። ማራኮስ ካቦሽ ካቦዳሞስ። ከም ዝተርበሉ ኣብ ሰርዑ። ጎይታ ጽሊ ኣለኹ። ኣብ ኣምላኽ ኣሞ ሽምካ ይባረኽ። ነዚ ማይ ሎማዓንቲ ናብ ደም ልውጦ ኣለኹ። በኢየሱስ እዚ ማይ እዚ ተንኮፎ ሎማዓንቲ ይፈወስ። ሓያል ፈውሲ ሎማዓንቲ ክኸውን ጽሊ ኣለኹ። ቃሉ ልኢኹ ፈወሶም፣ ካብ ሕማሞም ከዓ ናግፎም ጽሑፍ እዩ። ሎማዓንቲ በጌታ በኢየሱስ። እግዚኣብሔር ኣምላኸይ ሪፓናስ ብሃይና ሎማዓንቲ ከይከዱ። ብመርፍእ ሎማዓንቲ ከይከዱ። ብዝተፈላለየ ንዖም ዘኺዶም ነገር ሎማዓንቲ ከይጓዓዙ። ናይ ፈውስኻ ሓይሊ ኣብ ህይወቶም ክሰርሕ ሎማዓንቲ ጽሊ ኣለኹ። ናይ ፈውስኻ ሓይሊ ሎማዓንቲ ኣብ ህይወቶም ስራሕ። ናይ ፈውስኻ ሓይሊ ሎማዓንቲ ብምልኣት ኣብ ህይወቶም ክሰርሕ ጽሊ ኣለኹ። ማራ ኮሶ ቪና ማክራ ቦዴላ ቦሶ ሪባባስ ሺዲ ባራቦስ ላሳ። ሎሚ እስከ በሉ፣ ኣብዚ ሎሚ እስከ በሉ። ተፈዊሰ ካብዚ ጉባኤ እዚ ክወጽእ እየ። ናይ እግዚኣብሔር ፈውሲ ኣብ ልዕለይ ክዝርጋሕ እዩ። ኣምላኽ ምስክረይ ይብል ኣሎ። ገሊኹም ሲ ስክፍታ ኣለኩም። ነቲ ሕማም የሰክፈኩም ኣሎ። እግዚኣብሔር ሎማዓንቲ ክቕለጥ ኢልና፣ ኣሜን። ከምዚ ዝቕለጥ ነገር ኣለ ኢልና፣ ዝለዓል ነገር ኣለ ኢልና፣ ኣሜን። በጌታ የሱስ ሎማዓንቲ ጽሊ ኣለኹ። ኢድኩም ሓፍ ኣብሉ። ኩላትኩም ሓፍ ኣብሉ። ወላ ኣብ ድሕሪ ዘለኹም ኢድኩም ሓፍ ኣብሉ። ማራ ካስካሽ። ሓንሳብ ጸጥ ኣብለለ። ሓንሳብ ጸጥ። ጸጥ ክንብል፣ ኣሜን። ክገንሕ። ክገንሕ፣ ኣሜን። ክገንሕ፣ ሓንሳብ ክገንሕ፣ ኣሜን። ማሻ ታ ታ ታ ሱ ሪካናሞስ። ጸጥ በሉ፣ ኣይጸልዩ፣ ኣይጸልዩ፣ ኣይጸልዩ። ዓሙቶ፣ ዓይንኩም ዓሙቶ ላትኩም። ዓይንኩም ዓሙቶ። Close your eyes. ጽቡቅ ማዕሙቱ ዓይንኹም። ፋየር፣ እሳት፣ ናይ እግዚኣብሔር ሓዊ ሕለፍ። ሕለፍ በጌታ ስም። ፋየር በጌታ ስም። እሳት፣ እሳት፣ እሳት። ይቃጸል፣ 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 ይቃጸል። በኢየሱስ ስም ናይ እግዚኣብሔር ሓዊ ሕለፍ። ሕጂ ኣጋንንቲ፣ መናፍስቲ፣ ሰይጣን፣ ሕልቅነት ስልጣናት ዝቐምጦ ኩሉ ነገር፣ ክፉእ ነገር ሎማዓንቲ በጌታ በኢየሱስ ስም ናይ ሽምካ ሓይሊ ሎማዓንቲ ተቃጸል ጽልያ ኣለኹ። ይንደድ ሎማዓንቲ በኢየሱስ ስም። ፋየር በጌታ ስም። እሳት በጌታ ስም። እሳት በጌታ ስም። እሳት በጌታ ስም። ፋየር በጌታ ስም። ናይ እግዚኣብሔር ሓዊ፣ ጠንቋሊ፣ ደጋሚ፣ ሉሲፈር፣ ሕልቅነት ስልጣናት ሎማዓንቲ በጌታ ስም ይቆለጡ ኣሎ ሎማዓንቲ። በኢየሱስ ስም። ብሽም ኢየሱስ። ፋየር በጌታ ስም። ናይ እግዚኣብሔር ሓዊ፣ እሳት፣ ናይ እግዚኣብሔር ሓይሊ ክሓልፍ እዩ ሕጂ። ክሓልፍ ናይ እግዚኣብሔር ሓዊ፣ ብሓይሊ ክሓልፍ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት ብሓይሊ ክሓልፍ እዩ ሕጂ። ክሓልፍ እዩ፣ ክሓልፍ እዩ። ፈውሲ ክገብር እዩ። ኣጋንንቲ ክናወጹ እዮም። ኣጋንንቲ ክውጭጩ እዮም። ኣሜን። ክውጭጩ እዮም፣ ወጭጮም ክወጹ እዮም ኣጋንንቲ። ኣጋንንቲ ክጉንዑ እዮም ሎማዓንቲ። ምክንያቱ ኣብ ስጋ ሰብ ኣይቅመጡን እዮም። ሎማዓንቲ መወዳእታ መዓልቶም እዩ። በኢየሱስ። ፋየር በጌታ ስም። ውጻእ፣ ልቐቕ ሕጂ። ልቐቕ በጌታ ስም። ይኣኽለካ ተቐመጥካዮ። ይኣኽለካ ተቐመጥካዮ ስፍራ እዚ። በኢየሱስ ስም። ፋየር በጌታ ስም። ናይ እግዚኣብሔር ሓዊ። ናይ እግዚኣብሔር ሓዊ። እሳት፣ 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 እሳት። ሓደ፣ ክልተ፣ ሰለስተ። ይውደቕ ሕጂ። ይውደቕ ሕጂ። ሰይጣን ይውደቕ። መናፍስቲ በኢየሱስ ሕጂ ይውደቑ። ብሽም የሱስ። ፋየር በጌታ ስም። ብተፈላለየ ዝኣተኻ ሎማዓንቲ ሰይጣን ይገንሓካ ኣለኹ ሎማዓንቲ። ስግኦም ልቐቕ፣ መንፈሶም ልቐቕ፣ ነፍሶም ልቐቕ። ብስልጣን ወዲ ኣምላኽ ናይ እግዚኣብሔር ሓይሊ ሎማዓንቲ በኢየሱስ ሓዊ። ፋየር፣ ፋየር፣ ፋየር። እሳት፣ እሳት፣ እሳት። ሊከላቮስ ኮቦስ ከላቮስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ሎማዓንቲ በጌታ የሱስ። ናይ እግዚኣብሔር እሳት፣ እሳት በጌታ የሱስ። ናይ እግዚኣብሔር እሳት፣ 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 እሳት። ፋየር። ደም የሱስ፣ ደም የሱስ ሎማዓንቲ፣ ደም የሱስ ሎማዓንቲ ኣብ ጉባኤ እዚ፣ ደም የሱስ ሎማዓንቲ ኣብ ጉባኤ እዚ በኢየሱስ ስም። ናይ እግዚኣብሔር ደም፣ ናይ እግዚኣብሔር ደም፣ ናይ እግዚኣብሔር ደም፣ ናይ እግዚኣብሔር ደም፣ ደም የሱስ፣ ደም የሱስ፣ ደም የሱስ፣ ደም የሱስ። ራካሶ ኮቦር ከቦስ ይጋላቦስ ሶሪ ባራሞስ ዲና ማካቦስ ኮቦስ። ደም የሱስ ክርስቶስ ዛግ ድፉስ ደም፣ ድፉስ ደም በጌታ በኢየሱስ ጉባኤ እዚ ሎማዓንቲ ደም የሱስ፣ ደም የሱስ ሎማዓንቲ፣ ደም የሱስ ሎማዓንቲ በጌታ በኢየሱስ እግዚኣብሔር ኣቦ። ናይ ደም የሱስ፣ ደም የሱስ ሎማዓንቲ በጌታ የሱስ፣ ደም የሱስ ሎማዓንቲ። ማራኮስ ቢናሞስ ኮሽ። ሕጂ ክሓልፍ ናይ እግዚኣብሔር ሓዊ፣ ኣሜን። ናይ እግዚኣብሔር ሓዊ ክሓልፍ ሕጂ። ናይ እግዚኣብሔር እሳት ክሓልፍ ሕጂ። ምክንያቱ ሕማም ዝበሃል፣ ኣጋንንታዊ ተጽዕኖ ዝበሃል ኣብ ህይወትና ሎማዓንቲ ኣይገዝእን እዩ። ሰይጣን ሎማዓንቲ ክግናሕ ጥራሕ ዘሎ፣ ክግናሕ ጥራሕ ዘሎ ሰይጣን ሎማዓንቲ። ሉሲፈር ክግናሕ ጥራሕ ዘሎ ሎማዓንቲ። በኢየሱስ ስም። ፋየር በጌታ ስም። ለቆም ሎማዓንቲ፣ ለቆም ሎማዓንቲ፣ ለቆም በጌታ ስም፣ ለቆም በጌታ ስም፣ ለቆም በጌታ ስም። ፋየር፣ ፋየር፣ ፋየር። እሳት፣ እሳት፣ እሳት በኢየሱስ ስም፣ እሳት በጌታ ስም፣ እሳት፣ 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 እሳት በኢየሱስ ስም፣ እሳት በጌታ ስም። ፋየር፣ ፋየር፣ ፋየር። እሳት፣ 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 እሳት በጌታ ስም። ይልቀቕ ሎማዓንቲ፣ ይልቀቕ ሎማዓንቲ፣ ይልቀቕ ሎማዓንቲ፣ ይልቀቕ ሎማዓንቲ፣ ይልቀቕ ሎማዓንቲ፣ ይልቀቕ ብሽም የሱስ፣ ብሽም የሱስ ይልቀቕ፣ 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 ይልቀቕ። ላቃ፣ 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 ላቃ በጌታ ስም። ፋየር በጌታ ስም። እሳት በጌታ ስም። ፋየር በጌታ ስም። እሳት። ላቃ፣ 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 ላቃ የሱስ። ላቃ፣ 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 ላቃ። ዓው ኢልካ ውጻእ። ውጻእ የሱስ። ስጋ፣ መንፈሳ፣ ነፍሳ፣ ኩሉ ኢልካ ሓደ ግዜ ውጻእ። ውጻእ፣ ዓው ኢልካ ውጻእ። ዓው ኢልካ ውጻእ። ውጻእ የሱስ። ንክብሪ ኣምላኽ ሓደ ግዜ ዓው ኢልካ ውጻእ። ዓው ኢልካ ውጻእ። ውጻእ፣ ዓው ኢልካ፣ ዓው ኢልካ። በኢየሱስ ስጋ፣ መንፈስ፣ ነፍሳ። ላይካ ውጻእ ሕጂ። ስማይ። ይልቀቕ ሕጂ፣ ይልቀቕ ሕጂ፣ ይልቀቕ ሕጂ ብሽም የሱስ፣ ይልቀቕ ሕጂ ብሽም የሱስ፣ ይልቀቕ ሕጂ ብሽም የሱስ፣ ይልቀቕ በጌታ ስም። ሕማም ዘበለ ይልቀቕ፣ ሕማም ዘበለ ይልቀቕ፣ ሕማም ዘበለ ይልቀቕ፣ ሕማም ዘበለ ይልቀቕ። ካብ ስጋ፣ ካብ መንፈሳ፣ ካብ ነፍሳ ሎማዓንቲ ብምልኣት ክልቀቕ ትእዛዝኩ። በኢየሱስ ስም ይልቀቕ። Jesus mighty። ላቃ፣ ላቃ የሱስ፣ ላቃ በጌታ ስም፣ ላቃ፣ ላቃ፣ ላቃ። እሳት፣ እሳት፣ እሳት በጌታ ስም፣ ላቃ። ሓዊ፣ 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 እሳት፣ እሳት፣ ዘይጻወር ሓዊ፣ ዘይጻወር ሓዊ፣ ዘይጻወር ሓዊ፣ ዘይጻወር ሓዊ፣ ዘይጻወር ሓዊ፣ ዘይጻወር ሓዊ፣ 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 ፋየር በጌታ ስም፣ ላቃ በጌታ ስም፣ ልቐቃ ብሽም የሱስ፣ ላቃ፣ ላቃ፣ ህይወታ፣ ስጋ፣ መንፈሳ ላቆ፣ ኩሉ እንታ ላቆ፣ ሎማዓንቲ ሓዝካያ፣ ህይወታ ሎማዓንቲ ላቆ፣ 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 እሳት፣ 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 ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ፣ ዘይጻወር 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 ሓዊ፣ ፋየር በጌታ ስም፣ ላይካ ውጻእ፣ ዊኻ ውጻእ፣ ዊኻ ውጻእ የሱስ፣ ስጋ፣ መንፈሳ፣ ነፍሳ ላይካ ዊኻ ውጻእ፣ ውጻእ የሱስ፣ ውጻእ ዊኻ፣ ውጻእ ዊኻ በኢየሱስ፣ ዓው ኢልካ ዊኻ ውጻእ፣ ንክብሪ ኣምላኽ ዊኻ ውጻእ፣ ዊኻ ውጻእ በኢየሱስ፣ ዊኻ ውጻእ፣ ስጋ መንፈሳ ላይካ ውጻእ፣ ውጻእ በኢየሱስ፣ ውጻእ በጌታ ስም፣ ዊኻ ውጻእ፣ ውጻእ በኢየሱስ፣ ብሽም የሱስ። ኣሜን። ፋየር በጌታ ስም። ለቐቁኻ ሎማዓንቲ። ብሽም የሱስ ለቐቃ፣ ለቐቃ። ማህፀና ድሓዝካ፣ ስጋ ድሓዝካ፣ ኩሉ እንታ ድሓዝካ ሎማዓንቲ በጌታ ስም። ለቐቃ ሕጂ፣ ለቐቃ፣ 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 ለቐቃ በጌታ ስም። ማህፀና ለቐቕ፣ ለቐቕ ማህፀና፣ ለቐቕ ማህፀና፣ ለቐቕ ማህፀና፣ ለቐቕ ማህፀና፣ ማህፀና ለቐቕ በኢየሱስ ስም። ለቐቃ በጌታ ስም። ብሽም የሱስ ለቐቃ። ለቃ፣ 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 ለቆ ማህፀና፣ ማህፀና ለቆ። ምስኣ ኪዳን ሎማዓንቲ ከፍርሶ ኣለኹ። ኪዳና ሎማዓንቲ ኪዳን ከፍርሶ ኣለኹ። ኪዳን ከፍርስ፣ ኪዳን ከፍርስ፣ ኪዳን ከፍርስ። ይፍረስ፣ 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 ይፍረስ። Jesus mighty name። ይፍረስ ሎማዓንቲ። ናይ መወዳእታ ሎማዓንቲ በጌታ የሱስ። ለቃ ብስልጣን ለቃ፣ ለቃ፣ እሳት፣ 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 ኣብ ጡባ፣ ኣብ ጅማታ፣ ኣብ ኣንጓዓ ተቐመጥካ ሕማም፣ ሎማዓንቲ በጌታ የሱስ ቅረጥ፣ ቅረጥ ሎማዓንቲ። ለቃ በጌታ የሱስ፣ ለቃ በጌታ የሱስ፣ ለቃ በጌታ የሱስ፣ ፋየር በጌታ የሱስ፣ እሳት፣ ፋየር፣ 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 ፋየር። Jesus mighty name። ትፈወስ ሎማዓንቲ፣ ለቂቁ ውፃእ ሎማዓንቲ በጌታ የሱስ፣ ኣሜን። ሽም የሱስ ልቀቆ ሎማዓንቲ። ልቀቆ ሎማዓንቲ። ልቀቆ ብሽም የሱስ። ልቀቆ በጌታ የሱስ። ልቀቆ በጌታ የሱስ። ፋየር በጌታ የሱስ። ይውደቕ ሎማዓንቲ። ይውደቕ ሎማዓንቲ። ይውደቕ፣ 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 ይውደቕ ሕማም በጌታ የሱስ። ይውደቕ በጌታ የሱስ። ለቃ ብሽም የሱስ። ለቃ፣ ለቃ፣ ለቃ። እሳት፣ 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 እሳት። ሽም የሱስ። ብሽም የሱስ። ፈውስ ሎማዓንቲ። ፈውስ ይኹን። ፈውስ ይኹን። ፈውስ ይኹን። ፈውስ ይኹን። ፈውስ፣ ስጋ ይፈወስ ሎማዓንቲ። ኣዕጽምታ ይፈወስ። ጅማታ ይፈወስ። ኩልንትና ሎማዓንቲ ፈውስ ክኾን ጽልያ ኣለኹ። ሕማም ዝበሃል ስልጣን የብሉ በጌታ የሱስ። Jesus mighty name። ኣሜን። Jesus mighty name። ሕለፍ ፈውሲ። ሕለፍ ፈውሲ። ሕለፍ ፈውሲ። ሕለፍ ፈውሲ። ሕለፍ ፈውሲ። ሕለፍ ፈውሲ በኢየሱስ። ሕለፍ ፈውሲ በኢየሱስ። ሕለፍ በጌታ የሱስ። ይፈወስ ሎማዓንቲ። ሙሉእ ሓራ ክኾን ሎማዓንቲ ጽልሎ። በኢየሱስ ይፈወስ ሎማዓንቲ። ብስልጣን ወዲ ኣምላኽ ሎማዓንቲ ሕማም ዝበሃል ኣብኦም ኣይሰማዕ። ናይ ብርሃንካ ሓይሊ ሎማዓንቲ ኣብ ውሽጦም እቶ። ናይ ብርሃንካ ሓይሊ ሎማዓንቲ ኣብ ውሽጦም እቶ። ብሽም የሱስ። ይእቶ ሎማዓንቲ። በኢየሱስ ኣሜን። ሂሊንግ። ኣሜን። ሓዝነ ኩላትና ንጽሊ ኢና። ክብሪ ንኣምላኽ ይኹን። ኢየሱስ ጎይታ ኣሜን። እግዚኣብሔር ብሓይሉ ኣሎ እዚ ጉባኤ ኣሜን። እግዚኣብሔር ብሓይሉ ኣሎ እዚ ጉባኤ። በጌታ የሱስ ሎማዓንቲ ባርኸኩም ኣለኹ። ዘመንኩም ሎማዓንቲ ይባረኽ። ህይወትኩም ሎማዓንቲ ይለምልም። ሓድሽ ነገር ሎማዓንቲ ኣብ ህይወትኩም ይኹን። ሓድሽ ክብሪ ሎማዓንቲ ኣብ ህይወትኩም ይምጻእ። ፈጺሙ ድኻም ዝበሃል ኣይሰምዐኹም። ካብ ሰዓርቲ በሊጽኩም ክስዕሩ ሎማዓንቲ ጸለኹልኩም። ሓይሊ ኣምላኽ ሎማዓንቲ ኣብ ህይወትኩም ይምጻእ። በየሱስ ባረኳ ሎማዓንቲ ያረባ። ትፈወስ ሎማዓንቲ። ሓጎሳ ክመል ሎማዓንቲ ጽልየላ ኣለኹ። ማንም ሓይሊ ሎማዓንቲ ኣይጻረራ ሎማዓንቲ። ምድሓን ይኹነላ፣ ሰላም ይኹነላ፣ ሓደስ ይኹነላ። ነዊሕ ዕድመ ክትባ ሎማዓንቲ ጽልየላ ኣለኹ። እግዚኣብሔር ኣምላኽ ብሽም የሱስ ደቃ ተሓጎስ ሎማዓንቲ። ሓጎስ ደቃ ሎማዓንቲ ህይወታ ክመጽእ ጽልየላ ኣለኹ። ብሽም የሱስ ሎማዓንቲ ያረባ። ዝተባረከ ያመስለካ። በጌታ የሱስ ኣሜን። ኣምላኽ ሓሊፍ ኩሉ ኣሜን። ባረኩ ሎማዓንቲ። ዘመንኪ ይባረክ፣ ህይወትኪ ይባረክ በጌታ ኩሉ ግን ትምርምር፣ ኣይትምርምርን፣ ኩሉ ግን ትምርምር። ጋሊ፣ ጋሊ፣ ኩሉ ፈላጢ፣ ፈላጢ ናይ ውሽጢ። ግዜ ኸይዱ፣ ኣሜን። ግዜ ኸይዱ። ኣቦ ሎማዓንቲ ጽልያ ኣለኹ። በጌታ በኢየሱስ ኣብ ኩሉ ሎማዓንቲ ምእታው ክኸውን ጽልያ ኣለኹ። ኣብ ኩሉ ጉዳይ ሎማዓንቲ እቶም። እግዚኣብሔር ኣቦ ሎማዓንቲ ሰማያት ተኸፊቱ ናይ ነፍሲ ወከፍ ሕቶ ሎማዓንቲ መልሲ ክኸውን ጸለኹ። እግዚኣብሔር ኣቦ ተዋሓጢ ሎማዓንቲ ይወቃዕ። ምእንታኻ ክብል ተዋሓጢ ክወቅዖ ይጽሑፍ እዩ። ሎማዓንቲ በጌታ ወሓጢ ዝውቅዐሉ መዓልቲ ይኹን። ኣብ ኩሉ ወረቓቕቲ ሎማዓንቲ ይውጃ ኣለኹ። ኣብ ኩሉ ወረቓቕቲ ሎማዓንቲ ይውጃ ኣለኹ። ምፍጻም ይኹን፣ ምውዳእ ይኹን። እግዚኣብሔር ኣቦ ሎሚ እግዚኣብሔር ኣቦ ዜና ዝስምዐሉ ግዜ ክኸውን ጽልያ ኣለኹ። እግዚኣብሔር ኣምላኸይ ጸላትና ክጥሕልዮም ኣሕና ግን ክሳገር ኢና። ናይ ምስጋር ግዜ ይኹን፣ ናይ በረኸት ግዜ ይኹን፣ ናይ ምውጻእ ግዜ ይኹን። እዚ መዓልቲ ዝባረኽናዮም በጌታ በኢየሱስ ስም ኣሜን።